መኩርዒ ተሓሕሻ ስትሕሻ ስትሕሻ ተሓባቢ ተወታሒ ኮረሻ ኮረሻ ኣብኒ ጸባ ሰቴ ጸባ ሰቴ ጸባ ሰቴ ኣብኒ ጸባ ሰቴ ጸባ ሰቴ ጸባ ሰቴ ሽደን ጎምበል ቋዕ ተወለደ ብኒ ሃምበል ንሕምዘት ሓደ ሽደን ጎምበል ቋዕ ተወለደ ብኒ ሃምበል ንሕምዘት ሓደ ጎምበል ብኒ ሽደን ቆቃሕ ንሃዳናይ ጎምበል ሽካዕ ብኒ በዓል ክብሪ ጎምበል ብኒ ሽደን ቆቃሕ ንሃዳናይ ጎምበል ሽካዕ መኩርዒ ተሓሕሻ ስትሕሻ ስትሕሻ ተሓባቢ ተወታሒ ኮረሻ ኮረሻ ኣብኒ ጸባ ሰቴ ጸባ ሰቴ ጸባ ሰቴ ኣብኒ ጸባ ሰቴ ጸባ ሰቴ ጸባ ሰቴ ሽደን ጎምበል ቋዕ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። እምበኣር ሎሚ እውን ቱር ዲ ፍራንስ ስቴጅ 19 መድረኽ ይቕጽል ኣሎ። ከም ንሪኦ ዘለና ቢኒ ናይ ሎሚ ኢንተርሚድየት ዝነበረ ስፕሪንት ነጥቢ ዘየገድሶም ወይ እውን ኣብቲ ውድድር ኣገዳስነት ዘይብሎም ሰባት ስለ ዝገበርዋ ቢኒ ቀጠልያ ማልዩ ኣውሒሱ ኣሎ። ክሳብ ሕጂ ድሮ ካብቲ ዘሎ ውድድር 14 ደቂቕን 48 ሰከንድን ድሒሮም ኣለዉ። ንሱ ዝርከቦም እቶም ናይ ቀጠልያ ማልያ ተወዳደርቲ ኩሎም ማለት እዩ። ስለዚ ናይ ሎሚ ውድድር ቀጥታ ነቶም ናይ ሰብ ብጫ ማልያ ዝትንክፍ እዩ ክኸውን። ተሪፈን ዘለዋ ክልተ መዓልቲ ድማ ነታ ናይ ብጫን ናይ ዓቐበትን መን ወሰዳ፣ ብጫ ማለት ጀነራል ክላሲፊኬሽን ማለት እዩ፣ እቶም GC ዝበሃሉ ተወዳደርቲ። እዚ ቢንያም ኦልሬዲ ኣብ ናይ ሎሚ መድረኽ ብሰላም ምውዳእ ጥራይ ዘድልዮ ዓወት ድሮ ረኺቡ ኣሎ። So ቢኒ ነታ ቀጠልያ ማልያ ሒዝዋ ክውድእ ድዩ ነዚ ውድድር ንዝብል ሕቶ ዳርጋ ካብ መዓልቲ ናብ መዓልቲ እወ እናኾነ ይመጽእ ኣሎ እቲ መልሲ። እቲ ፕሮባቢሊቲ ወይ እውን ተኽእሎ ናቱ ድማ እናለዓለ እናበረኸ እዩ ዝኸይድ ዘሎ። ቀጥታ ከመሓላልፈልኩም ኣይክእልን እየ፣ ምኽንያቱ ንቻነለይ ዓብዪ ሽግር ስለ ዝፈጥረለይ ዘሎ። ነቲ ፀወታ ግን ቀጥታ እናረኣኽዎ ኣፕዴት እናሃብኩም ክኸይድ እየ። ኣብዚኣ ሕጂ ንጅምረላ ዘለና 64 ኪሎ ሜተር ተሪፍዎም ኣሎ። 64.4 ኪሎ ሜተር ተሪፍዎም ኣሎ። ስለዚ ቢንያም ድሮ እቲ ውድድር ብሰላም ምውዳእ ጥራይ ዘድልዮ። ኣብቲ ውድድር ንዓና ንኤርትራውያን ዘገድስ ውድድር ኣይኮነን ተተሪፉ ዘሎ። ሎሚ ናይቶም ናይ ዓቐበት እዩ። ጋንታ ናይ ቢንያም እውን ብፍሉይ ኣብቲ ናይ ዓቐበት ቅድሚት ዘላ ጋንታ ኣይኮነትን፣ ግን ሓደ ተፃዋታይ ሳውዝ ኣፍሪካዊ ስለ ዘለዋ እውን ኣብኡ ወይ እውን ኣብቲ GC እውን ክላሲፊኬሽን ስለ ዘላ ኤርትራ ከምኡ ድማ ቢኒ ዳርጋ 100 ካብ 100 ኮይንካ ክትዛረብ ኣይትኽእልን ኢኻ። ቀጠልያ ማልያ፣ ሓምላይ ማልያ ቢኒ ይዕወተላ ከም ዘሎ ወይ እውን ኦልሞስት ወሲድዋ ከም ዘሎ እዩ ዝንገር ዘሎ። ስለዚ ብኸምኡ እቶም ኪላታት ንዑ እዮም ዝትንትኑ ዘለዉ። ስለዚ ንሕና ድማ ኣብ ጎኒ ቢኒ ኮይንካ ኣጆኻ ምባልን ተዓዊተ ምባልን ኣይክንሓምቕን ኢና። ስለዚ ጎኒ ጎኑ ሓደሽቲ ምዕባለታት ዘሎ እናነገርኩኹም ክኸይድ እየ ኣነ። ብዙሕ ነገራት ግን ክንርኢ ክንፍትን ኢና ኣብዚ ቪድዮ። ነቲ ናይ ቢኒ ውድድር ጥራይ ዘይኮነስ ካልእ ኣገዳስነት ዘለዎም ዜናታት እውን ሪፖርት እናገበርና እንኸደሉ ቻነል እዩ። ስለዚ ነቲ ፀወታ እናተኸታተልኩ ድማ ዘሎ ምዕባለታት ቢንያም ክመፅእ ከሎን ዝኾነ ከጋጥም ከሎን ቢኒ ሎሚ ክጅምር ከሎ እቲ ውድድር እውን ተዛሪቡ ነይሩ እዩ። እስከ ንስምዓዮ። ትማሊ እቲ ውድድር ምስ ተወደየ ነዚ ናይ ሎሚ ዝነበሮ ኣመልኪቱ እውን ተዛሪቡ ነይሩ። ሓንቲ ግን ኣላ ኣብዚ ሶሻል ሚድያ ትዘውር ዘላ ቪድዮ፣ እስከ እዚኣ ስምዕዋ። ከምኡ እየ ዝገብር ጠዓመ። ኩላ ፈኸራ ንፈኸራ ከም ትኸውን ገይረ እያ። በላይ ፈኸራ፣ ኣልማዝ ፈኸራ፣ እዛ ስሑውቲ ፈኸራ፣ ጻዕዳ ፈኸራታት፣ ናይ ደበና ምልክት ዘይብሉ ፈኸራ። ከምኡ እየ ዝገብር ጠዓመ። ኩላ ፈኸራ ንፈኸራ ከም ትኸውን ገይረ እያ። በላይ ፈኸራ፣ ኣልማዝ ፈኸራ፣ እዛ ስሑውቲ ፈኸራ፣ ጻዕዳ ፈኸራታት፣ ናይ ደበና ምልክት ዘይብሉ ፈኸራ። ሽደን ጎምበል ቋዕ ተወለደ ቢኒ ሃምበል ንሕምዘት ሓደ ሽደን። እወ፣ ፈሊጥና ኣለና ኤዲት ምዃኑ። ከስቓኩምን ኢንጆይ ክትገብርዎን ተባሂሉ ካብ ፊልም ናይ ኤርትራ ተወሰደ እዩ። ባይ ዘ ወይ ምናልባት ሰሚዕኩም ኣለኹም ዲኹም የለኹምን፣ ሓደ ብሬኪንግ ኒውስ ኣሎ ሎሚ። ንሱ ድማ ብጣዕሚ ኣገዳሲ እዩ። Listen to this one። ኣብ ኤርፖርት ዘለኹም፣ መገሻ ዘለኩም፣ ዝኾነ ጉዕዞ ትሓስቡ ዘለኹም፣ this is very very serious and important information. Good morning. Good to see you. You are coming on the air right now with breaking news, a massive global technical outage tied to CrowdStrike, which is a major cybersecurity provider, has knocked critical computer infrastructure offline all across the country and, in fact, all around the world. It's an issue with a software update. It's impacting lots and lots of Microsoft computer systems worldwide, from businesses to emergency services, 911, traffic lights, transit systems. ሎሚ ብደረጃ ዓለም ኣጋጢሙ ዘሎ፣ ምናልባት ነቲ ዜና ዘይተኸታተልኩም እንተለኹም፣ ኣብ ኤርፖርት ወይ ኣብ ገለ መገሻ እንተለኹም ከድሮ ኣጋጢሙኩም ኣሎ። ሓደ ዓቢ ቴክኒካል ግሊች ወይ እውን ሳይበር ሴኩሪቲ ፕሮብለም፣ ከምዚ ኣብ ቅንያት መዓልቲ ናጽነት ኣብ ስታድዩም ናይ ኤርትራ ምርኢት ኣብ ዝነበረሉ ወይ እውን ኣብቲ ግዜ ፕሬዚደንት ሃገር ኤርትራ ክዛረብ ከሎ ዘጋጠመ ሳይበር ሴኩሪቲ ኣታክ፣ ሕጂ ድማ ከምኡ ብደረጃ ዓለም ማይክሮሶፍት ዝበሃል ዝዓበየ ካምፓኒ ናይ ዓለምና ንዕኡ ዘጋጠሞ ብመንገዲ እቲ ክራውድ ስትራይክ ድዩ ወላ ገለ ዝበሃል ካምፓኒ ቢሉ ሓደ ዓቢ ኤርፖርታት ናይ ዓለም ብምሎም ሴኩሪቲ ፕሮብለም ኣጋጢሞም ከም ዘሎ፣ ካልእ ኣብ ኤርፖርታት ይኹን ኣብ ነፈርቲ ይኹን ኣብ ባንክታት ይኹን ኣብ ምሉእ ምዕራባዊ ዓለም ከምኡ እውን ኣብ ዱባይ እውን ኣብ ካልእ ሃገራትን ኣጋጢሙ ኣሎ። እዚ ጸገም እዚ ክንጥንቀቕ ክንክእል ኣለና። ብሕጂ እውን ቅድሚ ሕጂ ከምዚ ከጋጥም ከም ዝኽእል ተነጊሩ ነይሩ እዩ። ስለዚ this is a major major event እዩ ዘሎ ኣብዚ እዋን እዚ። And it's having a major impact on airlines as well. American, Delta, United, they're all keeping their flights grounded. You're looking at some live scenes from the airport. It is chaos again, 6 a.m. on the East Coast, and this is the scene now. They're having difficulty even printing any kind of boarding passes. This, of course, is a developing situation. The full scope of this problem remains to be seen. And Brian, as we get started right So ኣብ ኤርፖርታት ኣብ በርሊን ተራእዩ ኣሎ፣ ኣብ ላንደን ኣብ ዩኬ እውን ተራእዩ ኣሎ፣ ኣብ ምሉእ ዓለም ድማ ክረአ ከም ዝኽእል ኣብ UAE እውን ምልክታት ናቱ ከም ዘሎ፣ እቲ ሳይበር ኣታክ ወይ እውን መጥቃዕቲ ድማ ኤግዛክትሊ ኣበይ ኣጋጢሙ ወይ እውን ብትኽክል ዝተገልጸ የለን። ግን ቅድሚ ሕጂ እዚ ትንተና እዚ ሓደ ካብቶም መስራቲ ናይ ማይክሮሶፍት ዝኾነ ቢል ጌትስ ከጋጥም ከም ዝኽእል ተዛሪቡ ነይሩ እዩ። ምናልባት ፕላነት ክኸውን ከም ዝኽእል ከማን ድሮ ቲዮሪታት ኣብ ሶሻል ሚድያ ክዘውር ተራእዩ ኣሎ። ምኽንያቱ እዚ ነገራት እዚ ብተደጋጋሚ ድሕሪ ሕጂ እውን ከጋጥም ምዃኑ ይንገር ነይሩን ይዝረብ ነይሩን እዩ። ስለዚ there is a very very important information going on። እዚ ድማ ሓደ ካብቲ ንዓለምና ምሉእ ጸልዩ ዘሎ ኢቨንት እዩ። ኣብ ጉዕዞ ዘለኹም፣ ኣብ መገሻ ዘለኹም ፕሊዝ ቢ ኬርፉል። ኣብ ኤርፖርታት ዘጋጥም ዘሎ ዳርጋ ኣብ ኩለን ዜናታት እዩ ሜጀር ኢቨንት ኮይኑ፣ ብሬኪንግ ኒውስ ኮይኑ ዘሎ፣ ብየማንን ጸጋምን እዩ ዝዝረበሉ ዘሎ። BBC እውን ሪፖርት ገይሮም ነይሮም። እስከ ንስማዕ። Airlines, supermarkets, TV news channels, banks around the world are affected by this massive IT outage thought to be linked to Microsoft's business computer systems. Here in the UK, the biggest impact so far are at the London Stock Exchange, where some systems are down. Sky News is reporting problems with transmission. Ryanair has warned customers to So ከም ንሪኦ ዘለና ማይክሮሶፍት ኣውቴጅ፣ ሓደ ጃየንት ዝዓበየ ናይ ዓለምና ዳርጋ 3 ትሪልዮን፣ 3 ትሪልዮን ማርኬት ካፒታላይዜሽን ዘለዎ ካምፓኒ፣ ኣብ ዝሓለፈ ዓመት ድማ ፍሉይ ዝኾነ ዕቤት ዘርኢ ዝነበረ ካምፓኒ ብቢል ጌትስ ዝተመስረተ ማይክሮሶፍት፣ ኣብዚ እዋን እዚ ድማ በዚ ብየማን ትሪእዎ ዘለኹም ሽሙ ሕጂ ዘከርኮነ ኣለኹ፣ ብኡ CEO ናቱ ንሱ ዝመርሖ ዘሎ ካምፓኒ እዩ። ሓደ ሜጀር ኣውቴጅ ኣጋጢምዎ ከም ዘሎን እዚ ድማ ንኩሉ ሴክተር ናይ ዓለምና ዝትንክፍ፣ ባንክታት፣ ስቶክ ማርኬት፣ ስቶክ ኤክስቼንጅስ፣ ኤርላይንስ፣ ሱፐርማርኬትስ፣ ምክንያቱ ማይክሮሶፍት ዘይኣትዎ ዓውዲ የለን ክትብል ትኽእል ኢኻ። ኣብ ኩሉ ዓይነት ዓውዲ ዝኣተወ እዩ። በቲ ናይ ክላውድ ቢዝነስ ናቶም፣ በቲ ናይ ሶፍትዌር ቢዝነስ ናቶም፣ ብፍላይ ኣብ ኤንተርፕራይዝስ ኣብ ቢዝነስ ዘተኮረ ሶፍትዌርስ ናቶም ዳርጋ ንኩሉ ጽላት ናይ ቁጠባ ዝትንክፍ ቢዝነስ ስለ ዘለዎም ኣብ ብዙሕ ሃገራት ሃሪሙ ከም ዘሎ፣ ኣብ ባንክታት እውን መጥቃዕቲ ከጋጥም ከም ዝኽእል ኣብዚ ድሮ ሓበሬታ ይወፅእ ኣሎ። እስከ ንስማ። ካብ ኣካውንተይ 400 ዩሮ መን ከም ዝወሰዶ ጎዲሉ ጸኒሑኒ። ሕጂ ከምኡ እናበለ ከሎ ኣነ ኣካውንተይ ቼክ ገብር ኣለኹ፣ እስከ ኣካውንትኩም ቼክ ግበሩ። You never know። ማለት this is a major major event። ኣነ ምሳኹም እናተዛረብኩ ከለኹ ኣብ ቴሌፎነይ ኣብ ባንከይ ቼክ ገብር ኣለኹ፣ ምክንያቱ ቼክ ኣይገበርኩ ነይረ። I didn't know that። Please ቼክ ግበሩ። You never know what's happening around the world right now። ስለዚ I'm checking my account, one is safe, and checking another account። ነፍሲ ወከፍኩም ድማ በላ ኣነ ሕጂ ላይፍ ከለና እውን ቼክ ክንገብር ክንክእል ኣለና። You never know what's going on። ስለዚ ማይክሮሶፍት ዘይትንክፎ ዓይነት ቢዝነስ የለን። ክልተ ኣካውንት ቼክ ገይረ ኣለኹ። They seem okay። So I'm checking other accounts too። I see this one is also good። እቲ ካልእ ድማ I'll check later. So please check ግበሩ። This is going to be major event. Airlines ወይ ከዓ መገሻ ዘሎ ቤተሰብ ተለኩም፣ ጉዕዞ መደብ ተለኩም፣ ፍላይት ናትኩም ዳብል ቸክ ግበሩ። ሪቡክ ዲኹም ክትገብሩ ገለ፣ ምክንያቱ ኣብ ኤርፖርታት እውን ብዙሕ ፀገም ኣጋጢሙ ከም ዘሎ እዩ ዝንገር ዘሎ። ስለዚ again ናብ ቢኒ ክንምለስ ኢና፣ but this is a very important incident። ነፍሲ ወከፍ ሰብ ከስተውለሉ ዘለዎ። እስከ ንስማዕ። We should point out computers at NBC News right here as we're getting on the air. We're trying to do some workarounds here to get on the air, but this is something that's affecting people worldwide. Yeah, in other newsrooms, our partners over at Sky News having issues as well. I mean, this is impacting all different types of businesses. When you talk about airlines, you also talk about, you know, just 911 services in some cases reporting outages as well. And you're even hearing of anecdotes of banks in other countries experiencing that. We don't yet have reporting of banks in the United States being impacted by this, but this appears to be not just in the United States. So እቲ ዝግበር ዘሎ ኣብ ምሉእ ዋላ ኣብ ህንዲ እውን ተራእዩ ከም ዘሎ፣ ኣብ ብዙሓት ሃገራት ከም ዝተራእየ፣ ከምቲ ኣብ ኮምፒውተር ትሪእዋ ዘለኹም ሪካቨሪ ዝብል ከምዚ ዓይነት ብሉ ሳይን ብምሃብ እዩ መብዛሕትኡ ሽግራት ጠጠው ኢሉ ዘሎ እቲ ሲስተም። ስለዚ ጥንቅቕ ምባል የድሊ። እስኪ ሓደ ሓደ ኣፕዴት። ኣነ ኣብ በርሊን ኣለኹ፣ ኣብ ሓደ ሆቴል እቲ ትብሎ ዘለኻ ኣጋጢሙ ኣሎ። Yes, there you go። እቲ ዝበሃል ዘሎ ሓበሬታ ኣብ በርሊን ኣብ ኤርላይንስ ኣብ ጀርመን ኣብ ካልእ ኤርፖርት እውን ከም ዝተራእየ ዝንገር ዘሎ። ኣብዚ ድማ ቢኒ ኣብ ከመይ ኣሎ ደረጃ ሓውና ቢኒ ኣብ ናቱ ኣብዚ እዋን እዚ ቢኒ ዝርከቦም 23 ደቂቕ ድሒሮም ኣለዉ ካብታ ጉጅለ፣ ካብታ ወፂኣ ዘላ ጉጅለ። ምክንያቱ ቢኒ ብሰላም ምውዳእ ጥራይ ዘድልዮ፣ ኣብታ ናይ መወዳእታ ሰዓት ድማ ካብቲ ዝስጎጉሉ ሰዓት ምእታው ጥራይ ዘድልዮ። ንቢኒ እዚ ውድድር እዚ ተወዲኡሉ እዩ። ቢኒ ዕላምኡ ሃሪሙ እዩ። ጋንቱ ከመይ ገይሮም ብሰላም ናብታ ናይ መወዳእታ ዕላማ ይገብሮ። ዕልል በሉ፣ ተሓጎሱ። ቢኒ ተዓዊቱ እዩ። ናይ ቢኒ መድረኽ ተወዲኡ እዩ። ቢኒ has won already። ጥራይ ብሰላም ምውዳእ እዩ ዘድልዮ። ናይ ቢኒ ፀወታ፣ ናይ ቢኒ ዕላማ ሙሉእ ብሙሉእ ተሃሪሙ እዩ። ስለዚ ኣብዚ ጉዳይ እዚ ንሕና ክንሕጎስ ጥራይ ዘለና፣ ብሰላም ንክኣቱ ክንምነ ክንክእል ኣለና። Again, we need to celebrate and enjoy this thing። ቢንያም በፂሕዎ ዘሎ ደረጃ ናይ ብሓቂ ከሐጉሰና ዝግብኦ ምዃኑ ክንፈልጥ ኣለና። ከም ወትሩ ድማ ቢኒ ቢኒ እናበልና ኢና ክንነብር ንሕና። So ቢኒ has done an amazing thing for us and we are very happy for it. ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ፣ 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 ቀዳማይ። ትኽክል፣ 16 ደቂቕ ክብል እየ፣ ሶሪ፣ 16 ደቂቕን 32 ሰከንድ። ኣብቲ ጎልጎል ዛሕ፣ ኣብቲ ዓቐብ ዘጋሕ፣ ተጋጊልካዮም ኩሎም ማይዶ ጸባ ዘብሎም። ሓበን ሃገር ንስኻ ሰማይ ኮይኑ ዝናኻ ተዓዲላ ዓድኻ። ማሮ፣ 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 ማሮ። ቪቫ፣ ቪቫ ቢንያም ግርማይ። ቪቫ፣ ቪቫ ቢንያም ግርማይ። He thought he had a contract with his current team. They gave him a verbal commitment, and then he said they stopped talking to him. So what an emotional roller coaster. You know, he's about to become a dad. ኣብዚኣ ሓንቲ ኢቨንት ሎሚ ብጣዕሚ ንሚድያ ናይዚ ናይ ሳይክሊንግ ወርልድ ተንኪፋ ዘላ፣ ትማሊ ኣብ መበል 16 ስቴጅ ቀዳማይ ኮይኑ ዝኣተወ ተወዳዳሪ ናይ ኮፊዲስ፣ ናይ ሎቶ፣ ናይ ብሓቂ ብጋንቱ ዝግበረሉ ዝነበረ ሕማቕ ኩነታት ስምዑ። እዚ ድማ ኣብ ስፖርተኛታት ናትና ሓደ መዓልቲ ናትናኤል ድዩ ኣማኑኤል ድዩ መርሃዊ ድዩ ካልኦት ክገልፁልና እዮም። ክለባት እዘን ናይ ብሽክሌታ ንኢንተርማርሼ ብዛዕባ ስለ ዘይሰማዕኩ ኣይምልከቶን እዩ፣ ግን ነዚ ወዲ እዚ ገይሮሞ ዝነበሩ፣ ሰበይቱ ነፍሰ ጾር ከላ ዝገበርዎ ስምዑ። This is a very, very sad story. Which is monumental. And then he's got his team, his livelihood basically hanging in the balance. They're giving him crap and saying, "No, we're not gonna give you a contract." He takes it upon himself. He takes his pregnant wife. He said his highly pregnant wife, his very pregnant wife. They do an family altitude camp together, and he had to change his mindset. He said he was really down, really having a hard time, and at a certain moment he realized So እንታይ ዝብል ዘሎ፣ ነዚ ተፃዋታይ እዚ ትሪእዎ ዘለኹም ብፀጋም ዘሎ፣ ናይ ብሓቂ ሕማቕ ኣጋጣሚ ኣጋጢምዎ ከም ዝነበረ እዩ ዝንገር ዘሎ። ትማሊ ብምዕዋቱ ክዛረብ ኣይከኣለን። ከምፅኣልኩም እየ፣ ንብዓት ንንብዓት እዩ ኮይኑ፣ ግን እቲ ዝነበሮ ኩነታት፣ ሰበይቱ ነፍሰ ጾር ኮይና ኣብ ቀረባ ግዜ በፂሓ ከላ፣ እቶም ክለቡ እቲ ኮንትራት ናቱ ምትዕርራይ ኣብዮሞ፣ ኤክስቴንድ ምግባር ኣብዮሞ። ክለባት ክሳዕ ክንደይ ብሩታሊን ጨካናትን ምዃኖም ክትፈልጡ ክትክእሉ ኣለኩም። ኣነ ብዙሕ ዶኩመንታርን ከምዚ ናይ ስፖርተኛታት ኣብ ስፖርት ብዙሕ ኢንተረስት ስለ ዝነበረኒ ቀደም ይከታተሎም እየ። ኣነ ሪሊ ሪሊ ናይ ብሓቂ ልብኻ ዝሰብር ኩነታት እዩ ዘጋጥሞም። እዚ ተፃዋታይ እዚ ድማ ሰበይቱ ነፍሰ ጾር ኮይና ከላ ዳርጋ ኣብ ጎልጎል ደርብዮሞ። ትማሊ ድማ ኣብዚ ቱር ዲ ፍራንስ ብብዙሕ ፀቕጢ ከለዎ ዝተሳተፈ እሞ ድማ ናይ ብሓቂ ሓንቲ ዕድሉ ዝነበረት ተጠቒሙ ንሰማይ ዝመፀ ትማሊ ዝተዓወታ ድማ ናይ ብሓቂ ንብዙሕ ሰብ ዘገረመ ውድድር ኣካይዱ፣ ልቢ ዝትንክፍ ጉዕዞ እዩ ገይሩ። It's a shocking incident እቲ ዘጋጠሞ፣ but it is what it is። እቲ ኩነታት ክሳዕ ክንደይ ከቢድ ምዃኑ ክንርዳእ ክንክእል ኣለና። ስምዕዎም ሕጂ። I'm going to be a father. Like, I'm a pro cyclist. I'm out here riding my bike every day. And he talked about the sky, the clouds sort of parting in the sky. From there, it was blue sky moments. He really owned this opportunity to be a bike racer and to become a father. And what fuel for fire to get a stage win. Absolutely. I mean, I remember what it team. And this is just, you know, the summum of this atmosphere in the team, and we're gonna celebrate tonight. This is a victory for your son. This is a victory for your wife, I suppose. The wife is my girlfriend, is not my wife. Sorry. Not yet. But this is the support I have from So ናይ ብሓቂ ልብኻ ዝሰብር ስምዒታዊ ዝኾነ ሴሌብሬሽን ኢና ነይርና። ስለዚ ቱር ዲ ፍራንስ ተሳቲፍካ ብዓወት ምውዳእ ወይ እውን ናይ ስቴጅ እውን ክሳዕ ክንደይ ትርጉም ከም ዘለዎን እቶም ስፖርተኛታት ናይ ብሽክሌታ ድማ ብጣዕሚ ክሪቲካል ዝኾነ ቅድሚ ሕጂ ምፅኤልኩም ነይረ። እቲ ዓመታዊ ኣታዊ ናይ ብሽክሌታታት ከምቲ ናይ ኩዕሶ እግሪ ስፖርተኛታት ክንርኢ ከለና መብዛሕትና፣ by the way, stop፣ ኣፕዴት ክበኩም እየ። 59 ኪሎ ሜትር ተሪፍዎም ኣሎ። ቢንያም ዝርከባ ጉጅለ 17 ደቂቕን 5 ሰከንድን ድሒራ ኣላ። ናይ ብጫ ብርቱዕ ዝኾነ ፀወታ እዩ ዝግበር ዘሎ። ብሓፈሻ ግን ኣገይን ደጋጊምና እንኳዕ ሓጎሰና፣ ቢኒ ተዓዊቱ ኣሎ። ነዛ ሎም መዓልቲ ብሰላም ክውዳእ ጥራይ ኢና ንምነየሉ። ብሰላም ተወዲእዋ ድማ እታ ቀጠልያ ማልያ መመሊሳ ትቐርብ ኣላ ናብኡ። ድሮ ድሕሪ ሕጂ ዘሎ ነጥብታት ብፍፁም ማንም ሰብ ክወዳደሮ ዝኽእል ኣይኮነን። ስለዚ ደጊምና ደጋጊምና ቢንያም እንኳዕ ሓጎሰካ፣ እንኳዕ ሓጎሰና። ደገፍቲ ናይ ቢንያምን ንምሉእ ህዝቢ ኤርትራ ድማ ኤርትራ እያ ትዕወት ዘላ። ናይ ቢንያም ዓወት ጥራይ ዘይኮነ ናይ ኤርትራ ዓወት እውን ክንርኢ ክንክእል ኣለና። So ንመለስ ናብቲ ቶፒክ ናትና። እዚ ናይዚ ወዲ ስቶሪ ነቲ ናይ ቢንያም ደጊምና ከነስተውዕለሉ ከም ዘለናን ቢንያም ኣብ ፅቡቅ ስለ ዘሎ ናይ ቢንያም ፀገም ክኸውን ኣይክእልን እዩ። But when we look ኣብ ናትናኤል ድዩ፣ ኣብ ኣማኑኤል ድዩ፣ ኣብ መርሓዊ ድዩ፣ ኣብ ናትናኤል ብርሃነ፣ ናትናኤል ተስፋጽዮን፣ ካልኦት ስፖርተኛታት ናትና ኣብ ከመይ ኩነታት ኣለዉ? ዋላ እኳ ንሃገርና እቲ ዝለዓለ ኤክስፖዠር ወይ እውን ዓብዪ ማርኬቲንግ ንሃገርና ንኤርትራ ዝዓበየ ማርኬቲንግ ዝገብሩላ ዘለዉ እዞም ኣትሌታት እዮም። እዚኦም ኣትሌታት እዚኣቶም ከ ብህዝቢ ኤርትራ እንታይ ደገፍ ይግበረሎም ኣሎ? ንመጻኢኦም ከ እንታይ ዓይነት ትሕጃ ኣለና? እንታይ ክንገብረሎም ንኽእል? ኣነ ሕጂ እንታይ ክብለኩም ይደሊ ኣብዚ ቻነል ናተይ ዲስካስ ክገብሮ ዝደሊ እቲ ስፖርታዊ ክፋል ዓወት ጥራይ ኣይኮነን። We have to do more beyond that። ካብቲ ሽልማት ዝረኽብዎ ዘለዎ ገለ ካብቶም ክለቦም that's another thing ንሕና ክንቆፃፀሮ ንኽእል ኣይኮነን። What we can control ንሕና ክንቆፃፀሮ ንኽእል። ኣብዚ ለንቀነ እውን ብዙሕ ዲስካሽንስ ይበፅሕ ኣሎ። ክለብ ናይ ኤርትራውያን ክግበር ዘይኽእል እስከ ነዚኣ ምንቢኒ ንስማዕ መጀመርያ። ኣብዚኣ ሓንቲ ፅብቕቲ ርእይቶ ሰሚዐ ነይረ፣ እስከ ስምዕዋ እዚኣ። ሃያ ሰላም፣ ከመይ ውዒልኩም ኣሕዋተይ? ሎማዓንቲ ንእሽተይ መልእኽቲ ኣላትኒ፣ ንሳ ከዓ ብዛዕባ ናይ ቢንያም እያ። I know ኣርእስቲ ኣብዚ ሕጂ እዋን ናይ ቢንያም ጥራይ ኮይኑ ዘሎ። I know, I know, but anyway እንታይ እየ ክብል ደልየ፣ ከምዚ ገለገለ ሰባት ኣለኹም ከምዚ ኣብ ኦንላይን ሲ ሕሉፋት ክስታይ ክትመስሉ ትደልዩ፣ ከምዚ oh my God፣ ከምዚ ምሻሎ like ኤርትራውያን ሲ ስምዒትኩም ተቋፃፀሩ፣ ከምዚ ምሻሎ ገለ ክገብር ከሎ ምስኡ ኮ እቲ ጉዳይ እኳ ኣይተወደአን ዘሎ፣ ሰጌና እዩ ዘሎ፣ so ከምዚ ምሻሎ ሕማቕ ኣሎ ፅቡቕ ኣሎ ከምዚ። Excuse me፣ ቅድሚ ትማሊ ኢንግላንድ ንክሰዓሩ ሆ ኢሎም ነዚ ብምሉኡ ባሳት ጠጠው ኣቢሎም ኣብ መንገዲ ምሕላፍ መንገዲ ስኢና ንክሰዓሩ ምስ መን ዝፃወቱ ነይሮም ኣይፈልጥን እየ። Coming home ክብሉ ነዚ ብምሉኡ በፅቢፆሞስ እዚ ክርድኦ ዘይክእል ሰብስ መን እዩ? Secondly, if you don't have that feeling፣ እዚኣ ሕጂ ዘላ ስምዒት ኣብ ኤርትራ ደሎ ኣብ ደገ ደሎ ብፍላይ ኣብ ስደት ዘለና ሰባት ብፖለቲካ ብምፍልላይ ፋሕፋሕ ኢልና ዝነበርና ብሓንሳብ ጠሚሩ ብዛዕባ ሓንቲ ሓሳብ ከም ንሓስብ ዝገበረና ቢንያም፣ if you don't have that feeling፣ ኤርትራዊ ዝብል ታሴራ ሒዝካ move out of the way, okay? Move out of the way. ወረቐትኩም ሒዝኩም ተፀግዑ። እዚኣ ክብለኩም እፈቱ ማለት እዩ። If you don't have that feeling፣ እዚኣ ሕጂ ዘላ ስምዒት፣ እዚኣ ሕጂ ዘላ ንኩላትና ትርግታ ልብና ጠልጠል ኢላ ክሳብ ጉዳዩ ዝውድእ ክስታይ ኮይና ዘለና፣ እዚኣ ክትስምዓኩም እንተዘይክኢላ just move out of the way, don't worry about it። ቀፂለ ከዓ እንታይ ክብል ፈትዩ ኣሕዋተይ፣ ብዛዕባ እዚኣ ናይ ኮመንት ማለት እዩ። ብዛዕባ ናይ ኮመንት ብዙሕ ሰብ ክዛረበላ ሰሚዐ ኣለኹ። ብዙ ኮመንትስ ኣብቲ ናቶም ከድና ይንፅሓፍ ኣሕዋተይ። ሕማቕ ኮመንት ደኣ ኢኹም ክትፅሕፉ ዘይብልኩም እምበር ኮመንት ምፅሓፍ ጠጠው ከይተብሉ። ፕሮፌሽናሊ ኮመንት ክትሰዱ ክትክእሉ ኣለኩም። እዚ ሰብ እዚ he's the only black, the only African, the only ሓደ ካብቶም ኩሎም ኤርትራዎት ሓደ መፂና ኣሎ ማለት እዩ። ንዕኡ ብኦንላይን ሳፖርት ክንገብሮ ናትና ሓላፍነት እዩ። ናትኪ ሪስፖንስብል እዩ፣ ናትካ ሪስፖንስብል እዩ። ክሳብ ብኣካል ዘይሃለና ብኦንላይን ንዕኡ ሓገዝ ናትና ክነርኢ ማለት እዩ። ኣብዚ ጸዓዱ ንሶም ኩሎም እንተበዚሖም ኣብዚ ከመይ ትሪት ትገብሩና ንሪኦም እንዲና። ሶ እሞ ኣብ ጌም ኣብቲ ናይ ክስታይ ከዓ what do you expect? እሶም ባዕሎም እንዳዓመፅዎ፣ ባዕሎም እንዳገበሩ፣ ቅድሚኦም እንዳወደቁ for no reason ገለ እንዳገበሩ ስቕ ኢልና ሸለል ኢልና ክንሪኦም። ኮመንትኩም ጠጠው ከይተብሉ፣ ሕማቕ ኮመንት ግን ኣይትፀሓፉ። That's all what I can say። ኮመንትኩም ጠጠው ከይተብሉ። ኮመንት ስለ ዝፀሓፍኩም oh, he's losing point, point ሉዝ ዝገብር ኣሎ። ስምዑን እንዶ ክነግረኩም ኣሕዋተይ፣ እዚ ጌም ክርድኦ ደይክእል ምሕደራ ድዮም ክስታይ ገይሮም ደስርሕዎም ዘለዉ? Do you think? Do you think? No, it's not። Of course ክርድኦም፣ of course እዚ ስምዒት ክርድኦም ማለት እዩ። እዚ ስምዒት ኩሉ ክስታይ ደብል ደሎስ ደይርድኦም ኣይኮኑን እቲ ክስታይ ገይሮም ደፃወትዎም ዘለዉ። ኦኬ፣ ሶ እንታይ እየ ክብል ደልየ፣ ከምዚ ምሻሎ ላይክ ይርድኣኒ እዩ። ብፍላይ እዚ ናይ ቅድሚ ክልተ መዓልቲ ዝወደቀሉስ ኩላትናስ ከምዚ ሓዚና ምሽ፣ ኣብ ኤርትራ ደሎ ኣብ ወፃኢ ዘሎ ኩላትናስ ከምዚ ምሻሎ ላይክ ቀምሲልና ብምልእና ማለት እዩ። ኣነ ኣሕዋተይ ተመስገን ኣምላኸይ ኣብዚ ገዛ እንኳዕ ካሜራ ዘይነበረ ብበኽያት ብበኽያት ምስ ሓደ ሰብ ተደዋዊለ ነይረ። ብድሕሪኡ ስብለንስ ከምዚ ፍርቱና ቢንያም እኮ ከምዚ ምሻሎ ኣብ ክስታይስ ዘሎ እዩ፣ ምውዳቕስ ዘሎ እዩ ገለገለ ኢሉ ኣፀናንዓ ኣፀናንዓ ኣቢሉኒ ደቂሰ ሓዲረ እምበር ኣሕዋተይ ብብኽያት ኣይከኣልኩን ኣይከኣልኩን። So anyway እንታይ እየ ክብል ደልየ? So እንታይ እያ ትብል ዘላ? ወላ ሓንቲ ዝውሰኸ የብሉን። ጽፉፍ ዝኾነ ዘረባ እዩ። መብዛሕትኡ ግዜ ኤርትራውያን ክሕጎሱ ከለዉ ኣለርጂ ዝገብረሎም ክፋል ሕብረተሰብ ስለ ዘለና፣ እቶም ኣለርጂ ዘለዎም ግን ኣለርጂ ከም ዝገበረሎም ኣይኮኑን ክገልጹልካ ዝፍትኑ። እንታይ ዳ ክገብሩ ይፍትኑ? ግምጥል ኣቢሎም ነታ ነገር፣ እንታይ ኢኹም ነዚ ነገር ተተዓባብይዎ? ሃገር ክትወድቕ ከላ፣ ህዝቢ ከብል ከሎ፣ ስለምንታይ ኢኹም ኣብ ሓደ ፀወታ ከምዚ ኢልኩም ትግተሩ? ስለምንታይ ኢኹም ብዛዕባ እቲ ሃገር ዘይትሓስቡ? ከምዛ ዝበለትዋ ካብቲ መንገዲ ተኣለ ጥራይ ኢኻ ትብሎ። ከምኡ ዝብለካ እንታይ እዩ እዚ? ፀያቂ ሙድ ኢኻ ትብሎ። ኤርትራ እያ ትዕወት ዘላ። ኤርትራ ክትዕወት ድማ ከም ማንም ዓወት ኣይኮነን፣ ከም ማንም ዓወት ኣይኮነን። ኤርትራ፣ I mean፣ ክንደይ ግዜ ቅድሚ ሕጂ ከም ኢለኩም እየ፣ ሓደ ሰብ ኣብ ጉያ እግሪ እንተተዓዊቱ ንሕጎስ ኢና ንሕና። ባት ጉያ እግሪ ኣፍሪቃ እንታይ እዮም ዝብሉካ ምዕራባውያን? እግሪ ዳ ብሽክሌታ ስለ ዘይብሎም፣ መኪና ስለ ዘይብሎም፣ ብእግሮም ስለ ዝኸዱ ግድን እዮም ክዕወቱ እዮም ዝብሉካ። You got it? Okay። ዝንዕቁላ ነገር ኣላቶ። But here ብብሽክሌታ ክዕወት ከሎ ማንም ሰብ እዩ ዝግረም። How come? ኣፍሪቃ ብሽክሌታ የብላን፣ ብሽክሌታ ዘዊሮም ኣይክእሉን እዮም፣ ከምዚ ኣይክእሉን እዮም ዝብል ስቴሪዮታይፕስ ኣሎ። ስለዚ ኩሉ እዚ ስቴሪዮታይፕስ እዩ ዝስበር ዘሎ። ጥዋዕዋዕ ዝገብሮ ዘብሎ ዘሎ ቢንያም ጥራይ ኣይኮነን። We have a history. People are starting to investigate ብዛዕባ ኤርትራ። Who are these people? መን እዮም እዞም ሰባት እዚኣቶም? ስለምንታይ ከምዚ ኮይኑ? What happened? Where is this story coming? So ኩሉ ነገር ብዛዕባ ኤርትራ ኢንቨስቲጌሽን ይጅመር ኣሎ። ስለዚ ድሕሪ ሕጂ ዶኩመንታሪ ናይ ፊልሚ ብዙሕ ማርክ ካቨንዲሽ ድዮም ዓበይቲ ተፃወትቲ ወላ ላንስ ኣርምስትሮንግ ብዛዕባ ኤርትራ ክዛረቡ ከለዉ እንታይ እዮም ዝብሉ? Cycling is massive in Eritrea እዮም ዝብሉ። ኣብ ኤርትራ ብሽክሌታ እቲ ዝዓበየ ክሬዚ ስፖርት እዩ ዘለዎም። እዚኣ ድማ ዓባይ ብራንድ እያ ንኤርትራ። ትማሊ ናይ ኣይከን ናይ ሓደ ራፐር እንታይ ኢልኩም? The world is about marketing and branding። ብራንድ ናትና እንታይ ይኸውን? ብሽክሌታ ክብሉ ከሎ who is cycling crazy country in the world ክበሃል ከሎ ኤሪትሪያ ዝብል ሽም ክመፅእ ክኽእል ኣሎ። How do we do that? How do we make sure ከም ዝኸውን? ንኣብነት ኣብ ኒስ ብዙሕ ኤርትራዊ ክኸይድ እዩ። ብዙሕ ኤርትራዊ ማልዩ ምስ ገበረ እቲ ኣብ ሶሻል ሚድያ ንገብሮ ዘለና ኩሉ ምስ ረኣዩ፣ okay, this country is really crazy about cycling። ስለዚ ዶኩመንታሪ ናይ ብሽክሌታ ክግበር ተኮይኑ፣ ንብሽክሌታ ዓለም ዝግበር ገለ ነገር ክህሉ ከሎ ኤሪትሪያ ዝብል ሽም ቅድሚት ክመፅእ እዩ። ኣብ ዓለም ድማ እንተወሓደ ብሓደ ነገር ክትፍለጥ ኣለካ። ሶከር ወይ ከዓ ፉትቦል ክበሃል ከሎ ቀዳመይቲ ኣብ ዓለም ብራዚል እያ ትመፅእ። ሎም እኳ ናደኸም መፅኦ እምበር ብራዚል ማለት ፉትቦል። ኦኬ፣ ባስኬትቦል ክበሃል ከሎ ናምበር 1 ኔም ኣብ ርእስኻ ትመፅእ እንታይ እዩ? USA፣ ኣሜሪካ። ባስኬትቦል ድሕሪ ኢልካ just immediately ኣብ ርእስኻ እንታይ ዝመፀካ? ብሽክሌታ ዝብል፣ ኣሜሪካ ዝብል እዩ ዝመፀካ። ስለዚ we need to develop ኣብ ኣፍሪካ ንኣብነት ሕጂ ብዘይ ቃል ዓለም ኣብ ኣፍሪካ በፂሕና ኣለና። ሳይክሊንግ ክበሃል ከሎ the number one እንታይ ዝመፆም? ኤርትሮያ። ካልእ ከማን የለን። ድሕሪ ኤርትራ ከመን you cannot name a lot። ስለዚ ኤርትራ is winning big time ኣብዚ ናይ ማርኬቲንግ፣ ከምኡ ድማ ብራንድ ናይ ኤርትራ ምስ ብሽክሌታ። ብሽክሌታ ካ ቴክኖሎጂ፣ by the way፣ ቴክኖሎጂ። ስለዚ ናይ ብሽክሌታ ካምፓኒታት ክንምስርት ክንክእል ኣለና። There is a big job here። ናይ ብሽክሌታ ብራንድስ ኤርትራ ብዙሕ ህዝቢ ብሽክሌታ እዩ ዝዝውር፣ ኩሉ ግን ካብ ደገ እዩ ዝመፅእ ዘሎ። So there is a potential for business in ብሽክሌታ። ኣብ ዓውዲ ናይ ብሽክሌታ ፋብሪካ ናይ ብሽክሌታ ክኽፈት ክኽእል ኣለዎ ኣብ ኤርትራ። We need to invest in this kind of things, you know። ምስኦም ኮይና ገለ ነገር ክንገብር ኣለና። እንተሓመቐ ማኒፋክቸሪንግ ናይ ብሽክሌታ፣ ምክንያቱ እቲ ዶሜስቲክ ማርኬት ንባዕሉ ዓብዪ እዩ። ስለዚ ኣብ ብሽክሌታ ዝግበር ኢንቨስትመንት ኩሉ ነገር ክግበረሉ ኣለዎ። I hope መንግስቲ ኤርትራ ይፈልጦ እዩ እዚ ኩነታት እዚ፣ ሃንደበት ዝመፀ እውን ኣይኮነን፣ ግን ሞር ስራሕ የድልዮ እዚ፣ ሞር ስራሕ። እቲ ቱሪዝም ናይ ኤርትራ ኩሉ ናብ ብሽክሌታ ዝፀቅዐ ክገብሮ ክኽእል ኣለዎ። ስለዚ we need to work ኣበየናይ ስፔሻሊቲ ኣለና ርኢና ስትራተጂ ከም ሃገር ደረጃ ክትወስዶ ክትክእል ኣለካ። ስለዚ ናይዛ ሓፍትና ዘረባ was so brilliant፣ ልክዕ ኣብታ ፖይንት ናታ ድማ ዝሃርም ስለ ዝነበረ ፈትየዮ። ስለዚ ክንቅፅል ኢና። ምስዚኣ እስከ ንቐፅል፣ ኣፕዴት ክበኩም እየ ሽዑ። ኣፕዴት ሕጂ ክንህብ ኢና። እንታይ ኢና ኣፕዴት ኣበይ ኣለና? እስከ ቢኒ ናይ ቢኒ ኣፕዴት 52.8 ኪሎ ሜትር ተሪፉ ኣሎ። ናይ ብጫ ማልያን ብጫ ናይ ዓቐበትን ኣብ ሓንቲ ግሩፕ ኣለዉ። ንሳቶም ድማ 3 ደቂቕ። ናይ በዓል ቢንያም ግን ከይዳትኒ ኣላ፣ ምስ መፀቲ ኣፕዴት ክበኩም እየ። ማርኬቲንግ ከምዚ ኣድቨርታይዝመንት ይገብሩ ኣለዉ። ስለዚ እስከ ቢኒ ንስማዓዮ። What did he say about this? To be honest, for me, than the last two days. Yeah, after the crash, I think, yeah, now it hurts a lot. Yeah, today, to be honest, I have a lot of pain, and then that's why I went so many times to the doctor to have some painkiller and then also some bandage. But yeah, luckily, I managed quite well to arrive in the time, and yeah, I hope tomorrow it's gonna be a good day for me. Are you actually worried about the three days to come? Yeah, now is the hardest stage coming up, especially with the short stage and then high altitude and a lot of elevation. It's gonna be a really tough day. Also now, there is a lot of riders out of this race, so that means we don't have a lot of riders for the gruppetto, so it's not gonna be. So ቢኒ እንታይ ዝብል ዘሎ፣ እዚኣ እታ ናይ 18 መድረኽ ምስ ወደየ ብጣዕሚ ከቢድ ከም ዝነበረ፣ ምስቲ ቃንዛ ናቱ ብዙሕ ግዜ ሕክምና ክገብር እግሩ መድሃኒት ናይ ቃንዛ ክወስድ ኢና ርኢናዮ። So እዚ ማለት ድማ ኦልሬዲ ንባዕሉ ትርጉም ዘለዎ ኩነታት እዩ። ቃንዛ ተሰኪሙ ሓንቲ ስእሊ ኣላ ናይ ቢንያም ርኢኹማ እንተኮይንኩም፣ ምስታ ቃንዙ ከሎሲ ኣብ ጎኒ ጎኑ ድማ ሓደ ተጋዳላይ ኣሎ። I think ኣብ ናይ ባፅዕ ድያ ኣብ ናይ ገለ ተወጊኡ ከሎ ውግእ ዝመርሕ ገለ ክልቲኦም ብሓደ ገይሮሞም የብልዎም ነይሮም። ስለዚ that was a very historic ስእሊ ኮምቢኔሽን፣ መዓት ኮምቢኔሽን እዩ ዝፍጠር ዘሎ። So ኣፕዴት ክበኩም ሕጂ መፂኡ ኣሎ። 50.8 ኪሎ ሜትር ቢንያም ዝርከባ ጉጅለ 18 ደቂቕን 41 ሰከንድን ድሒራ ኣላ። It doesn't matter፣ ብሰላም ጥራይ ክውድእ ክኽእል ኣለዎ። ኣብ መንጎቶም ናይ ብጫን ኣብቶም ቅድሚት ዘሎ ናይ 3 ደቂቕን 51 50 ፍልልይ ኣሎ። ስለዚ ኣብ መንጎኦም ሎሚ ብርቱዕ ውድድር ክህሉ ከም ዝኽእል ወይ እውን ተሓላልዮም ክኸዱ ከም ዝኽእሉ እዩ ዝንገር ዘሎ። So ንሕና ክምለስ እያ ኣብታ ናትና። What do we need to do about this? ኣብዚኣ እስከ ናይ ናትናኤል ዝገበራ ኢንተርቪው ክሳብ ከስማዓኩም፣ ናይ ኩሎም ኤርትራውያን እናስማዕኩኹም ክኸይድ እየ። ግን ቅድሚኡ ግን ኣብዚኣ ኣድቨርታይዝመንት ክንገብር፣ ቁርብትለይ መዘናግዒ ክንገብር ኣለና። So ከምዚ ትሪእዎ ዘለኹም ንቢኒ ሓዊሱ ገለ ነገር ዘይሰርሐ፣ የለን ክንብል ንኽእል ኢና። ዳርጋ ቢንያም has become the sensation ይብልዎ። ኣብ ከምዚ ሰንሴሽን ደረጃ እዩ በፂሑ ዘሎ ናይ ቢኒ ጉዕዞ። ስለዚ we are very proud of him, we are very very happy በቲ ዝግበር ዘሎ። ነዚ ኣብዚኣ እውን ፊድባክ ናትኩም እናገበርኩ ክፍትን እየ። ቁሩብ ኣብ ማነጅመንት ናይ ፊድባክ ድኻምነት ከም ዘለ ንፈልጥ እየ። ኣይትሓዙለይ፣ ናይ ገሊኹም ክሓልፍ ከም ዝኽእል። So at the end of the day ግን ብዝተኻለና መጠን ተፃወርነት ክህልወና ክኽእል ኣለዎ። ምክንያቱ ኤቭሪቲንግ ከምቲ ንደልዮ ክኸውን ከይከውን ስለ ዝኽእል ፐርፌክሽን ዝበሃል ነገር የለን። ኣብዚኣ እውን ኣላ ሓንቲ ብሪሊየንት ዲስክሪፕሽንስ እናሃብኩኹም ክኸይድ እየ፣ ግን ናይ ኤርትራውያን ኣትለታትና እስከ እናሰማዕና ክንከይድ፣ ብፍላይ እቲ ናቶም ርእይቶ ክንመሃረሉ እውን ስለ ዘለና እዚኣ እስከ ስምዑዋ። ዝበዝሐ ግዜ ይቆየቑ ነይሮም። ኣብቲ ቅድሚት ክንበኣሶም ገለ፣ ኣታ ደይትኸዱ ገለ ከም ምሻሎ ኣይወሓጠሎም እዩ ክመጾም ገለ። ሽዑ ግን ምስ ቆረብኩ ገለ ቁሩብ 50 ገለ ክተርፈኒ ከሎ እታ ዝመጽእ፣ እታ ርእሰይ ተጠውያ መጽያ ከም ናይ ቀደም ናይ ቦላል። ፍትን እየ ገለ፣ ፍትን እየ ገለ። ኣብ ቅድሚት ዳርጋ ምስ 50 ሰባት ተባኢሰ ይኹን። በቃ ቦታ ይቆየቑኻ ገለ፣ ኣታ ደይትህለ ኢኻ ገለ ክንደይ ይዛረቡኻ። ኣነ ቁጽረይ ጥራይ እየ ዘርእዮም ከምዚ ገለ። ምሻለ ንምንታይ እቲ ቁጽረይ ኮፍ ኣቢለ? ክጻወት እየ ዝኸይድ ዘለኹ። ኣነ ወይ ኮኳባይ ገለ ኣይኮንኩን። በቃ ሽዑ ከይድና ከይድና ብዕድል ቢንያም ኣብ ቅድመይ ጸኒሕኒ። ቅድመይ ጸኒሕኒ ኣንጎሎ ጥዑም ሰና ጎላታ። ከይድና ጌርና ጌርና ቢንያም ከማን ዳርጋ ወዲቑ ነይሩ። ሽዑ ናብቲ ባርየር ከይዱ ተጸጊዑ፣ ተጸጊዑ ነይሩ። በቃ ሽዑ ወላ ኣነ ሽዑ በቃ በዓል ናትናኤል ብፍላይ ናቱ ክሳተፍ ዘይምኽኣሉ ኣብዛ ናይ ዙር ናይ ቱር ዲ ፍራንስ ብጣዕሚ እየ ጉህየ ኣነ። ምኽንያቱ ናይ ኤርትራ ቻምፒዮን ስለ ዝኾነ ባንዴራ ናይ ኤርትራ ዝሓዘት ማልያ እዩ ክለብስ ዝኽእል ነይሩ። ስለዚ I'm really sad. Of course ኣማኑኤል ገብረእግዚኣብሄር ኣብ ጅሮ ስለ ዝተሳተፈ ኣብዚ ክሳተፍ ኣይክእልን እዩ። ኣብ ጅሮ ግን ፍሉይ ዓቕሚ ዘርኣየ እዩ ነይሩ ኣማኑኤል ገብረእግዚኣብሄር። ናትናኤል ግን I was expecting him ኣብዛ ናይ ቱር ዲ ፍራንስ ክሳተፍ። ዋላ እታ ጋንቱ እኮ ምሓሻ ነይሩ እንተተሳተፈ፣ ዋላ ሓንቲ ፍሉይ ነገር እውን ኣይገበሩን በቶም ሒዞሞም ዝቐረቡ። ስለዚ it's really really amazing በቲ ኤርትራውያን ዝገብርዎ ዘለዉ። ኣብዚኣ ሓንቲ ከርእየኩም እየ፣ ቅድሚ ሕጂ እውን ኣምፂኤልኩም ነይረ። ኣብዚ ናይ ብሽክሌታታት ክንርኢ ከለና መን እዮም እቶም ዝለዓለ ኤርን ዝገብሩ ኣብ ቪድዮታት። ስለዚ ካርሎስ ሮድሪገስ ዝበሃል 2.5 ሚልዮን ንዓመት ከም ዝኽፈል ንርኢ ኣለና። ንቐፅል። ስለዚ ካብዞም ኢኖስ እዩ፣ ዋላ ሓንቲ ዓወት ዘየመዝገበት ጋንታ እዩ። ከምኡ ድማ ኣብዚ ኦርኬ ቀልጢፈልኩም ፀኒሐ፣ ኣብዚ እውን ሓደ ፀኒሑ ምልላይ እውን ፅቡቕ እዩ። ዜጋን በርናል ዝበሃል ድማ 2.5 ሚልዮን። ስለዚ ኣዳም ያንት ናይዚኦም UAE ወዲ ጋንቱ ኒ ታዴ ፖጋቻ እዩ፣ 2.7። ስለዚ መዓት ሃብታም፣ መዓት ሓያላት ተፃወቲ ዘለዋ እታ ክለብ። ብጀካ ናይ ታጀ ፖጋቻ እውን ብዙሕ ውፅኢት ዘምፀት ኣይኮነትን። ቶም ፒትኮክ ዝበሃል ድማ 2.7 ሚልዮን፣ እንግሊዛዊ ማለት እዩ። So እቶም ካልኦት ድማ ከመይ ከም ዘለዉ እናረኣና ክንከይድ ማለት እዩ። And then ሬምኮ ኤቨንፖል ድማ ንመለስ። እዚኣቶም ንምስ ቢንያም ኣብ ገለ ፖይንት ዝወዳደሩ ዝነበሩ እዮም። 2.8 ሚልዮን፣ ሌቴስት ከይከውን ይኽእል እዩ። ቫን ኣርት 3.5 ሚልዮን ንዓመት ዝኸፈልዎ ማለት እዩ። እዚ I think ናይ 2024 እዩ ስታቲስቲክስ፣ so ምፍላጥ ኣገዳሲ ስለ ዝኾነ። ማቲዩ ቫንደርፖል ኣብ ብዙሕ ዓይነት ስፖርት ዝሳተፍ እዩ። ኣብ ናይ ብሽክሌታ ንቢንያም ኣብ 2022 መወዳድርቱ ዝነበረ፣ ኣይኮኒክ ዝኾነ ኣብ ጅሮ ዲጣልያ ቢኒ ናይ መጀመርያ ስቴጅ ዓወት ክዕወት ከሎ ኢዱ ችርስ ዝገበረሉን ናይ ብሓቂ ኣብቲ ስፖርት መቐረት ዘለዎ ስፕሪንት ዝገበሩላ መድረኽ እያ። 4 ሚልዮን ኦይሮ ንዓመት ከም ዝኽፈል ብዘይ ስፖንሰርሽፕ ኢና ንብል ዘለና። ብዙሕ ብዙሕ ናይ ብራንድ ዲልስ ስፖንሰርሽፕ ከም ዘለዎም እዮም ዝንገሩ። ስለዚ እዚ ናቶም ናይ ማቲው፣ ከምኡ ድማ ዮናስ ቬንጋርድ ድማ 4 ሚልዮን፣ እዚ ሕጂ ኣብዛ ናይ ብጫ ካልኣይ ዘሎ፣ ከምኡ ድማ ኣብታ ናይ ዓቐበት እውን ካልኣይ ዘሎ እዩ። ክልተ ብጫን እታ ናይ ዓቐበትን ክልቲኤን ታዴ ፖጋቻ እዩ ሒዝወን ዘሎ ማለት እዩ። ክንቅፅል ከለና ሪምኮ ሮግሊች ድማ 4.5 ሚልዮን፣ እዚ ብሓደጋ ካብቲ ቱር ዲ ፍራንስ ዝወፀ፣ ዋላ ሓንቲ ዓወት እውን ዘየመስገበ፣ ግን ብዙሕ ትፅቢት ተገይሩሉ ዝነበረ ተፃዋታይ ከም ዝነበረ እዩ ዝንገር። 4.5 ሚልዮን፣ and ናይ ዝኾነ ስቴጅ ወይ ናይ ዝኾነ ይኹን ዓወት ከይገበረ ድማ ካብዚ ውድድር ተኣልዩ ኣሎ። Guess what? ቢንያም ሓደ ካብቶም ዝተሓተ ክፍሊ ዘለዎን ካብታ ዝነኣሰት ክለብ ዝመፀን ሰለስተ ስቴጅ ዊን ቀጠልያ ማልያ ድማ ሒዙ ይወፅእ ኣሎ። ስለዚ ናይ ማርኬት ዲማንድ ወይ ከዓ ማርኬት ቫልዩ ናይ ቢንያም ክሳዕ ክንደይ ላዕሊ ከም ዝኾነ ንክትፈልጡ ኢለ ምስ ካልኦት ኣወዳዲረ ዘርእየኩም ዘለኹ ማለት እዩ። ክንቅፅል ከለና ታዴ ፖጋቻ እቲ ዝኸበረ ተፃዋታይ ዝበሃል ድማ 6 ሚልዮን። 6 ሚልዮን is ብመንፅር ናይ ኩዕሶ እግሪ ክትሪኦ ከለካ is nothing, nothing. Maybe ኣብ ሰከንድ ዲቪዥን ዝፃወቱ ክንዱ ይኽፈሉ ክኾኑ ኣብ ኩዕሶ እግሪ። ብጣዕሚ እዩ ትሑት ክትሪኦ ከለካ እቲ ብሽክሌታ ናይ ዓለም ምስ ናይ ውድድር ናይ ካልእ ስፖርት ክትሪኦ ከለካ የለውን ክትብል ትኽእል ኢኻ። የለውን፣ የለውን። So what does this mean? እንታይ ማለት እዩ እዚ? ስፖርተኛታት ኣብ ብሽክሌታ ብዓለም ደረጃ ዓቢ ክብሪ ከውህቡና ከለዉ በቲ እትዋት ደረጃ ክትሪኦም ከለካ ግን ዳርጋ የብሎምን። ስለዚ ኤርትራ ድማ ከምዚ ስፖንሰርሽፕ ብዙሕ ካምፓኒታት ዓበይቲ ኮርፖሬሽን ስለ ዘይብልና ኣብዚ እዋን እዚ እቶም ተፃወትቲ ናትና ወላ ዶሜስቲክሊ ኣድቨርታይዝመንት ብምግባር እውን ኢንካም ናቶም ትሑት ክኸውን ይኽእል እዩ። ኣብዚ ሕጂ ብፍላይ ካምፓኒታት ናይ ኤርትራ ሆቴላት ኣብ ጁባ ዘለዉ ድዮም፣ ኣብ ካልእ ዓለት ኣፍሪቃ ዘለዉ ብራንድስ ዘለዎም ናይ ሶላር ካምፓኒታት ድዮም፣ ናይ ካልእ ካምፓኒታት ስፖንሰርሽፕ ክገብሩ ክኽእሉ ኣለዎም ነዚኦም ተፃወቲ እዚኣቶም። ስለዚ ብዓለም ደረጃ ዝሰርሕ ብራንድ እንድሕር ኣለካ ኮይኑ it's time to give ንበዓል ቢንያም ብራንድ ዲልስ ንክህልዎም ክትገብር ክትክእል ኣለካ። Because at the end of the day እንድሕር እዞም ተፃወቲ ናትና ንካልኦት ሓያላት ተወዳደርቲ ኮይኖም ዕድል ክቡን ዕድል ክፈጥሩ ንደልዮም ኣለና ኮይና ንሕና ድማ ዕድል ክነህቦም ክንክእል ኣለና። ብዝተኻለና መጠን ኣብ ምሉእ ዓለም እናመፁ ዕድል ንዝረኽቡሉ ወይ እውን ፍሉይ ነገር ክረኽቡ ከለዉ ንሕና ክነተባብዖም ክንክእል ኣለና። እዚ ከዓ ብዝተፈላለየ ነገራት ክኸውን ይኽእል። ካብቶም ክለባቶም ክረኽቡ ይኽእሉ ድዮም ኣይረኽቡን ካልእ ኣርእስቲ እዩ። ግን ንሕና ከም ኤርትራውያን ብሜርካንዳይዝ ዝቐለለ ማለት እዚ ናይ ማልያታት ናይ ክዳውንቲ ገለ ክኸውን ከሎ ማንም ሰብ ንነብሱ ክብል ነቶም ተፃወቲ ክድግፎም ከም ዝኽእልን ብዙሓት ትፅሕፉለይ ኣለኹም። ጆርጆ ንስኻ ገለ ዘይትገብር ኣብዚ ትብሉኒ ኣለኹም። ጋይስ ኣብዚ ሓንቲ ነገር ከብርሃልኩም ይደሊ። ኣብዚ ሚድያ ጥራይ ነዚ ቪድዮታት ንክንቅርብ ክንዲ ምንታይ ስራሕን ግዜን እዩ ዝወስደልና ከም ግለሰባት ክትርእይዎ ከለኹም። ምናልባት ኣቃሊልካ ክረአ ይኽእል ክኸውን እዩ፣ ግን ቀሊል ኣይኮነን እቲ ስራሕ። ነዚ ክንቅርብ ብዙሕ ግዜ እዩ ዝወስደልና። ነቲ ካልእ ናይ ቢንያም እቶም ካልኦት ናብዚ ናትና ቻነል ትከታተሉ ዘለኹምን ካልኦት ብቁዓት ሰባትን ከም ዘለኹም ካብ ጆርጆ ኣጸቢቖም ዝበልጹ መዓት ኤርትራውያን እዮም ዘለዉ። Can you guys do something? ንስኻትኩም ገለ ጌርኩም ንሕና ድማ ኣብቲ ፕሮሞሽን ወይ እውን ኣብቲ ሰባት ንምውዕዋዕ ክግበር ዝኽእል ክንሕግዝ ንኽእል ኢና። ስለዚ ኣብ ሚድያ ዘለና ሰባት ድማ ብቐሊሉ ናብ ካልእ እውን ንፀለመ እውን ግዳይ ስለ ዝገብረካ ኢድካ እንተእቲኻሉ እሳቶም እዮም ወሲዶም ልኩ ከምዚ ገይሮሞ ከምዚ ገይሮሞ ስለ ዝመፅእ ስግኣት ኣለና እቶም ኣብ ሚድያ ዘለና። ስለዚ እቶም ኣብ ካልእ ዘለኹም ሰባት ነቲ ጉዳይ እንድሕር ወሲድኩሞ ንሕና ካብ ምሳኹም ኮይና ኮላቦሬት ጌርና ነቲ ጉዳይ ናይ በዓል ቢንያም ንቕድሚት ንምውሳድ ክንሕግዝ ንኽእል። ስለዚ ተመላሊእና ክንከዶ ዳ እምበር ኣብ ሚድያ ዘሎ ሰብ ጥራይ ክገብሮ ኣይትፀበዩ። እዚ ከዓ ፅቡቕ እውን ኣይኮነን። ፅቡቕ ገይረ ከስምረላ ዝደሊ ግን እዚ ናይ በዓል ቢንያም ዝብሎ ዘሎ ካብ ዓዲ ክብገስ እየ ዝደሊ ኣነ። I really don't want ካብ በዓል ኣዲስ ኣበባ ተበጊሱ ካብ ኬንያ ካብ ገለመለ ተበጊሱ ዘይኮነስ ብፍላይ እቲ ናይ ክዳውንቶም ነገር ካብ ውሽጢ ዓዲ ክብገስ ክኽእል ኣለዎ። እቲ ካምፓኒ ካብ ውሽጢ ዓዲ ተበጊሱ እቲ ክዳውንቲ ቤን ገይሩ ይወፅእ። ብኡጋንዳ ዲኹም ከተግብርዎ ብገለመለ እቲ ካልእ ኣርእስቲ እዩ። ግን ብመሰረቱ ካብ ውሽጢ ዓዲ ምስ ቢንያም ኮፍ ኢሉ ምስ ስድርኡ ኮፍ ኢሉ ኣቦኡ ክገብሮ ይኽእል፣ ኣሕዋቱ ክገብርዎ ይኽእሉ ይኾኑ፣ ምስኦም ዲል ተገይሩ ምስ ካልኦት ኣብ ውሽጢ ዓዲ ዘለዋ ተገይሩ ብመንገዶም ክመፅእ ተኽኢሉ ኩሉ እቲ ረብሓ ነቲ ንቢንያምን ንካልኦት ኣብ ዓዲ ዘለውን ክኸውን ኣለዎ። ኩሉ ግዜ ካብ ደገ ዝመፅእ ንመን እዩ ዘስርሕ ተኢልና ነቶም ኣብቲ ወፃኢ ሃገራት ዘለዉ ካምፓኒታት እዩ ዘስርሕ። ኣብ ውሽጢ ዓዲ ምስ ዝብገስ ግን ነቲ ውሽጢ ዓዲ ዘሎ ኣብ ምብርባር እውን ተራ ክህልዎ ይኽእል። እዚ ድማ ናብ ኩሉ ነገር ናብ ኩዕሶ እግሪ ክኸዱ ከለዉ ብዙሓት ታለንት ክመፁ ከም ዝኽእሉ ይርዳእካ። ስለዚ ብስፖርት ጥራይ ዘይኮነስ ክሳብ ዓበይቲ ታለንት ዝኾኑ ካብ ንፅበ ድማ ኣብ ታሕቲ ከለዉ እውን ገለ ነገር ንኣብነት ናትናኤል ናይ ኤርትራ ቻምፒዮን ኮይኑ ኣሎ። ናይ ኤርትራ ቻምፒዮን ዝብል ማልያ እንተወፂኡ ናይ ናትናኤል ኩልና ክንገዛ ንኽእል ኢና። ቻምፒዮን ናይ ኤርትራ፣ ባንዴራ ናይ ኤርትራ ዘለዋ ቻምፒዮን ናይ ኤርትራ ገለ ማልያ ክግበር ይኽእል። ምስቲ ቻምፒዮንሺፕ ዋላ ምስቲ ሚኒስትሪ ስፖርትን እቶም ተፃወትትን ገለመለን ዲል ተገይሩ ገለ ነገር ክግበር እንተተኻኢሉ ንደገ ገፁ ዲስትሪቢዩሽን ክግበር ከሎ ድማ ምስዚ ሕጂ ፅቡቕ ነገር ዝመፅእ ዘሎ ድማ ካብቲ ዓዲ ብዙሕ ነገር ክግበር ይኽእል። ምናልባት ምስ ጥልያን ኮላቦሬት ክትገብር ትኽእል፣ ኣብ ጥልያን ምስ ዘለዉ ገለ ነገር እውን ክግበር ይኽእል። It's very very easy ተበግሶ ወሲድካ ክትገብሮ ተጀሚርካ። ምስቲ ዘለና ሚድያታት ኣብዚ እዋን እዚ ድማ ብቐሊሉ ክትከዶ ትኽእል ኢኻ። ኣብ ውሽጢ ዓዲ ዘሎ ስምዒት እስከ ንስማዕ ሕጂ። መጀመርታ እንኳዕ ሓጎሰና ንኹልና። ሽምኪን ተዓዘብትና ተላልየለይ። ሙሉእ ሽመይ ኣፕዴት ክበኩም 39 ኪሎ ሜትር ተሪፉ ኣሎ። ሰብ ብጫ 4 ደቂቕ ተሪፎም ኣለዉ። በዓል ቢንያም ዝርከብዎ ድማ 30 ደቂቕ ድሒሮም ኣለዉ። ስለዚ ቢንያም ምውዳእ ጥራይ ዘድልዮ ከም ዝበልኩኹም ብሰላም ክውዳእ ኣለዎ። ኣብቲ ገደብ ናይቲ ግዜ ብሰላምን ብዘይ ዝኾነ ፀገምን ክውድእ ክኽእል ኣለዎ። ቢንያም ድማ ፀገም ዘለዎ ኣይኮነን። ዓቐብ ምድያብ ይኹን ሽግር ዝብድሃኒ ኣይኮነን። ኖ ኖ ሶሪ ሶሪ፣ ኣኖ ዲማይ 30 ደቂቕ ተሪፉ ዘሎ። ቢንያም 20 ደቂቕን 49 ሰከንድን እዩ ተሪፉ ዘሎ። ኣኖ ዲማ መወዳድርቱ ንቢንያም ዝነበረ እዩ። ናይ ስፕሪንቲንግ እዩ። 30 ደቂቕ ድሒሩ ኣሎ። ቢንያም ግን 20 ደቂቕን 49 ሰከንድን ተሪፉ ኣሎ። ሶሪ፣ ኣጋጊዮም ጸኒሖም። 20 ደቂቕን 48ን 49 ሰከንድን ድሒሮም ኣለዉ በዓል ቢንያም ዝርከቡ ቀጠልያ ማልያ ማለት እዩ። ስለዚ ጌጋ ሓበሬታ ከይበኩም ይቕረታ፣ ከይትስንብዱ ድማ። 38.4 ተሪፍዎም ኣሎ። ስለዚ ኣብዚ ስክሪን ከየምፅኣልኩም I have a big problem። ኣብ ስክሪን ተምፅኦዮ ተፃቢኦምኒ ስለ ዘለዉ I can't do that, sorry። ሕጂ ንቐፅል፣ ናብ ናይ ኤርትራ ስምዒት እስከ ንመለስ። እንኳዕ ሓጎሰና መጀመርታ። እንኳዕ ሓጎሰና ንኹልና። ሽምኪ ንተዓዘብትና ከተላልየለይ። ሙሉእ ሽመይ ሊድያ በረኸት ይበሃል። ኣብ ዝተፈላለየ ሞያ ከዓ ስለ ዝነጥፍ ሽመን ፀዊዐ ሙሉ መንፈቅ ክብል። ሕራይ። ሕጂ ብዛዕባ ቢንያም፣ ተቐዳዳማይ ቢንያም ግርማይ ሕቶታት ኣዳልየ ዘለኹ። ተቐዳዳማይ ቢንያም ግርማይ ሲ እዚ ዘጓናፅፎ ዘሎ ዓወት ንዓኽስ ከም ኤርትራዊ መጠንሲ እንታይ ይስምዓኪ? ዋ፣ እቲ ሕቶ ከምዚ ፍሉጥ ነገር እዩ ማለት ሲ፣ እዚ ይስምዓኒ እዚ ኢልካ ድግለፅ ኣይኮነን። ሓበን እዩ፣ በቃ ኩርዓት፣ ከምዚ ናይ መንነት ቃልሲ እንዲና ነካይድ ዘለና ከም ኣፍሪቃውያን ኣብ ዓለም መንነትና ሽምና ንኸዓቢ ብዙሕ ፃዕሪ ንገብር ዘለና ሰባት ኢና። ምስ ኩሉ ፀገማት ዘሎ ነዚ ኩሉ ከም ሓደ ናይ ስፖርት ኣምባሳደር ኮይኑ ከምዚ ዓይነት ግብረ መልሲ ኣብ ዓለም ክበልና ከሎ ቀሊል ነገር ኣይኮነን። ምክንያቱ ብኩናት ብውግእ ጥራይ እዛ ርእይቶ ሕጂ ቢንያም ከርክበሉ እዩ ንኩሉ፣ ከምኣ ትብልካ ርእይቶ ርእየ ኣለኹ። ከርክበሉ እዩ ዝበሃል የለን። Opportunity, the door of opportunity doesn't come always, and you have to understand that። ምናልባት ኣብ ቢዝነስ ንዘለኹም እዚ ነገር እዚ ብጣዕሚ እዩ ብቐሊሉ ክትርድኦ ትኽእል። ዕድል፣ ዶር ማዕፆ ናይ ኦፖርቹኒቲ ከርክበሉ እየ ኣይበሃልን እዩ። Let me tell you this፣ እዚኣ እንድሕሪ ዘይተረዲኣትና፣ መብዛሕትኡ ግዜ ካምፓኒታት ንእሽተይ ብኮ ክረኽቡ ከለዉ ፉል ፎርስ እዮም ዝኸዱ። ቢንያም ኔክስት ቱር ዲ ፍራንስ ስቴጅ ክስዕር ድያ ኣይስዕርን we don't know, we hope so፣ ተስፋ ንገብር። ግን ከርክበሉ እዩ ዝብል ዘረባ it's not a good business, a good strategy። ስለዚ ብዝተኻለ መጠን ነታ ፌም ናቱ ነዛ ሕጂ ዘለዋ ድሮ ከማን ደንጒናና ደላ እታ ፌም ሓዊ ሓዊ እናሸተተ ከሎ ሕጂ ክግበር ነይርዎ። ግን it's okay፣ ቢንያም is in another world። ቢንያም ክገብሮ ኣይትፅበየን ኢኻ። ቲም ክህልወካ ክኽእል ኣለዋ። ከምዚ ኣብ ኤርትራ ዘለዉ ድማ ምሁራት ኣለዉ። ለንቀነ ጥራይሲ፣ by the way፣ ንእግረ መንገደይ ክገልፃ ዝደሊ ኣብዚ ብዙሕ ግዜ እውን ክጠቕሳ እናደለኹ፣ ኣብ ኤርትራ ዘለና ወይ እውን ናይ ኤርትራ ቢዝነሳት ሓንቲ ፀገም ዘለና እንታይ ክትፈልጡ ዶ? ክትፈልጡ ተደሊኹም ሲ ኣነ ዝርድኣኒ ካብ ተመክሮ ናተይ፣ ሓደ ሰብ ክዕወት ከሎ ወይ እውን ትካል ክህልዎ ከሎ ሲ ነቶም ናይ ቢዝነስ ተምሃሮ ሃየር ኣይቆፅርን እዩ ኣብ ኤርትራ ብዙሕ ግዜ። ማለት ሲ ቢንያም ንኣብነት ኣብ ቢዝነስ ባዕሉ ኮፍ ኢሉ ምስ ቲም ተራኺቡ ገለመለ ክገብር ኣይትፅበዮን ኢኻ። He's young, plus ስፖርተኛ እምበር ቢዝነስ ማን ኣይኮነን። ኣብ ከምዚ ግን እንታይ ትገብር? You hire people፣ ሰብ ትቆፅር። ሰብ ቆፂርካ ወይ እውን ኣብ ጥቃኻ ዘለዉ ካልኦት ቤተሰብካ ድዮም ገለ ኦርጋናይዝ ገብሩልካ። ንኣብነት ከም ኣብነት ክበኩም፣ ኣብዚ ዓዲ ሓደ ተፃዋታይ ናይ ስዊስ ኣሎ። ኣብነት ክበኩም ስለ ዝደሊ፣ ዜርዳን ሻኪሪ ይበሃል። ስዊሳዊ ግን ኣልባንያ፣ ኮሶቮ እዩ መበቆል ዓዱ። ኩሉ እቲ ናቱ ኤጀንት መን ይፈልጥኩም ኣሎ? ሓዊ እዩ። ኩሉ እቲ ነገር ናይ ዲልስ ናቱ ምስ ኮካኮላ ዘሎ ድዩ ምስ ካልእ ብራንድ ዘሎ ኩሉ ሓዊ እዩ ዝገብሮ። ናይ ኔይማር ተፃዋታይ ናይ ብራዚል መን እዩ ኤጀንት ናቱ ዝዓበየ ትፈልጡ ዶ? ኣቦኡ እዩ። ስለዚ ፋሚሊ ናትካ can play a great role ኣብዚ። ኔይማር ምስዚ ኩሉ ናይ ስካንዳልስ ናይ ኣዋልድ ድዩ ናይ ገለ ዘጋጥሞ፣ እቲ ዝዓበየ ዶኩመንታሪ ላትኩም ኣብ ኔትፍሊክስ ክትሪእዋ ትኽእሉ ኢኹም። ንዕኡ ሲሪየስ ዝኾነ ኣቦኡ እዩ ነቲ ናቱ፣ ናይ ኤምባፔ ኤጀንት ናቱ ወይ እውን ነቲ ናቱ ብራንድ ማናጅ ዝገብር ኣቦኡ እዩ። ስለዚ ወለዲ ነዚ ጉዳይ እዚ ሲሪየስ ክሕዝዎ ኣለዎም። ቢንያም ኣብ ብሽክለታ ጥራይ ከተኩር ዘለዎ፣ እቶም ቤተሰቡ ኣሕዋቱ ኣብ ጥቅኡ ዘለዉ ግን ነዚ ጉዳይ እዚ ሲሪየስ። ኣነ ንቢንያም ፀቕጢ ክፈጥረሉ ኢለ ኣይኮንኩን ከም ዝብል ዘለኹ። ክርዳእኩም ክኽልክል እውን ኣለዎ፣ ከብራህረኩም ኣለዎ። ኣነ ቢዝነስ እዩ ትምህርቲ ናተይ፣ and I am a businessman። ስለዚ ናይ ቢንያም ዕድላት ይረኣየኒ እዩ። ኣብኣትየ እዚ ንትን ክብል ኣይክእልን እየ፣ ምኽሪ ክህብ እኽእል እየ። ግን ንቢንያም ከም ኣብነት ኢና ንጥቀመሉ ዘለና። ፅባሕ ንግሆ ንኣሽቱ ታለንትስ ክመፁና ኣለዎም፣ ኦርጋናይዝ ኮይኖም ክፀንሑ ክኽእሉ ኣለዎም። እቲ ነገር ድማ ኣስፊሕካ ክትሪኦ ኣለካ። ካብዛ ክለብ እዚኣ ካብ ኢንተርማርሽ ክንደይ ይረክብ፣ ካብዛ ውድድር ክንደይ ይረክብ፣ እዚ ፀቢብ ኣተሓሳስባ እዩ። ሽም እንድሕር ጌርካ ኮይንካ፣ ስፖርተኛ እንድሕር ኮይንካ፣ use it። ኣብ ካልእ ዓለም እውን ብሽክሌታ፣ ንኣብነት ሩዋንዳ ናይ ብሽክሌታ ዝበለፀት ሃገር ኣብ ኤውሮጳ ክትከውን እያ፣ ኣብ ኣፍሪቃ ክትከውን እያ ትፍትን ዘላ። በት ብሉፅ ተፃዋታይ ግን የብሎምን። ስለዚ ኤርትራውያን ተፃወትቲ ነዚ እውን ክጥቀምሉ ክኽእሉ ኣለዎም። ምስቲ ፌደሬሽን ድዩ ምስቶም ካምፓኒታት ኣብኡ ዘለውን ዲል ክትገብር ክትፍትን ክትክእል ኣለካ። ፀቢብ ናይ ኤርትራ ጥራይ ትሕሰብ፣ ኣብ ኣፍሪቃ ደረጃ ክትሓስብ ኣለካ። ኣብ ሳይክሊን ናይ ኣፍሪቃ ቻምፒዮን እያ ኤርትራ። ስለዚ ብኣፍሪቃ ደረጃ ሓሲብካ እውን ነቲ ኩነታት ክትጥቀመሉ ምሕሳብ ልቦና ኮይኑ ይስምዓኒ። ንቐጽል። ኣይኮንካን እቲ ናይ ሃገርካ ልኡላውነት ወይ ድማ መንነት ሃገርካ ከተንፀባርቕ ትፅዕር። ብብዙሕ መለክዒታት ፓብሊክ ዲፕሎማሲ ዝበሃል ኣሎ። ዝምድናትካ ምስ ዓለም ብኸመይ ኢኻ ተምዕብዮ? ሓደ ካብኡ ከዓ ስፖርት እዩ ማለት እዩ። እዚ ቢንያም ዘምፅኦ ዘሎ ድምር ናይቲ ዳርጋ 100 ዓመት ዝወሰደ ካብ 1937 ንመጀመርያ ግዜ ኤርትራውያን ኣብ ገዛእ መሬቶም ኣብ ምግዛእቲ ጥልያን ስለ ዝነበርና ሽዑ ንመጀመርያ ግዜ ኣብ ሓመድ ብሽክለታ ክዝውሩ ክቀዳደሙ ፍቓድ ተዋሂብዎም። 1936 7 ማለት እዩ። ጌጋ ክላለይ ካብቲ ግዜ እቲ ክሳብ ሕጂ ክትድምሮ ከለኻ ናይ 87 ዓመት ዝወሰደ ዛንታ እዩ እዚ። ድሕሪ 87 ዓመት እታ ቀዳመይቲ ዓወቱ ቢንያም ኣብ ዓዶም ከይዱ ስዒርዎ። መልሲ እዩ። ድሕሪ ዳርጋ 100 ዓመት ዝወሰደ ቃልሲ ሲ መወዳእቱስ ልዕሊኦም ምዃንና ክምስክረሎም ከይዱ ብዓዶም ማለት እዩ። እዚ ቀሊል ነገር ኣይኮነን። ናይ ሓበን ሓበን እዩ። በቃ ከም ሎሚ ሰብ ኣይተሓጎሰን፣ ከም ሎሚ ኣይነጠረን፣ ከም ሎሚ ሓጎሱ ወሰን ዘይብሉ መግለፂታት ክገብር እዩ ውዒሉ። ርኢኸዮ ኺ ትማል ዝነበረ ቅድሚ ትማል በስ ክሳብታ ብሰላም ዝምለሰና ኣቀባብሉ እውን ከመይ ክኸውን ንዓይሱ እዩ ዘሰክፈኒ ዘሎ ብሰዓት እዚ። መቸም ሓበን እዩ ነዛ ሃገር እዚኣ፣ ኩርዓት እዩ ሰብ እዚ። ሕረ ንቢንያም እኮ ብዙሕ መንገድታት ክትገልጽ እየ ጸኒሕኪ። እስከ ብኣኺ ከም ሊድያ ብሰለስተ ቃል እስከ ግለጽልኝ። ጽቡቕቲ እዛ ሕቶ። ንቢኒ ደኣ ጠቃር ብሎ ቀዳመይቲ ጠቃር ጅግና፣ ሳልሰይቲ ኸ እንታይ እሞ ክብሎ? ሓበን ሃገር ክብሎ። ጽቡቕ መግለጺ። ፐርፌክት። ሕራይ፣ ቢንያም ግርማይ በዚ ሒዝዎ ዘሎ ብቕዓት ቀጠልያ ማልያስ ሒዝዎ ክመጽእ ይኽእል ኢልኪ ትግምቲ ዶ? ብልክዕ ከም ኣብ ስፖርት፣ ወላ ካ ከምቶም ኣዝዮም ክኢላታት ኣይኹን ደሓን ዝኾነ ናይ መረዳእታ ዓቕሚ ኣለኒ ይብል ከም ሰብ ብልክዕ ክሪኦ ከለኹ ካብቲ መጀመርያ ክሳብ ሕጂ እውን፣ ማዕረ ማዕረ እዩ ዝከታተሎ ዘለኹ እቲ ዘለዎ ብቕዓት ብልክዕ ከምዚ እዩ። I'm 100% sure ማለት እዩ። ናብ 100 ሚእታዊት ዝኸደ ምትእማን ኣለኒ። ሕጂ እኳ ዝውስኖ ክልተ ናይ ጎልጎል ፀወታ ክህልዋ እየን፣ which is ሓንቲ እያ ከማን ክትከውን ዕለት 16 ትካየድ ማለት እዩ። Thank you ዘውዲ፣ that's what we want። ብስድሩ እንተኮይኑ ድማ እቲ ዝበለፀን ዝፀበቐን ክኸውን ምኻለ ይብል ኣነ ብናተይ ርድኢት። But ኣቃሊልኩም ክትርእይዎ ግን ደስ ኣይብለንን እዩ። ንቐፅል። ፅቡቅ ዝኾነ ርእይቶ ትባላ ኣብኣ ዝምስክሮ ዓወት ከዓኒ ከገድሰና እዩ። ዛጊት በዚ ከይድዎ ዘሎ ግን for sure በቃ ቀጠልያ ክድነና እዩ። ፅቡቅ ክራማት እውን ኮይኑና ዘሎ ቀጠልያ ናትና እያ። ኣራይ። እዚ ቢንያም ግርማይ ሒዝዎ ዘሎ ወይ ተቐዳዳማይ ቢንያም ግርማይ ሒዝዎ ዘሎ ብቕዓት ኣብ ቱር ዲ ፍራንስ ዘመዝግቦ ዘሎ ዓወታሲ ንዓና ንንኣሽቱ ኤርትራውያን ህፃናት ወይ ከዓ ንመንእሰያት ሕጂ ናይ ሕጂ ወለዶ ተረከብቲ ሃገርሲ እንታይ ዓይነት ሓበን ወይ ከዓ እንታይ ዓይነት ስምዒት ኣሎ? ውይ መግለፂ ይብሉን። ትሪኦ ኣለኺ ህዝቢ ብዝኸድካዮ ከምዚ ካልእ ዘረባ ይብሉን ዋኒኑ ገዲፉ። ኣነ ሕጂ ንኣብነት ኣብ ሞያይ ብዙሕ ስራሕ እየ ወንዚፈ በቃ ኮርሶ ክንርኢ እሞ ከዓ ምስ ህዝቢ እዩ ከዓ ሙድ ዘለዎ ገለ ኣብ ገዛ ኮንካ ክትርኢ ትኽእል ኢኻ DStv ገለገለ ብዮንድ ግን ምስቲ ስምዒት ናይቲ ህዝቢ ደጋንር እቲ ርእይቶኻ ኣሕሊፍናልካ ኣለና። ምናልባት ይበፅሕ ይኸውን ናብ ነዚ ቪድዮ ዝረኣዩ የብፅሑልካ ኮኑ። ስለዚ ኣይተስተዋሕዶ። Let's continue. ነብሱ ዝኸኣለ ቫይብ ወይ ከዓ ስምዒት ኣለዎ፣ ሓይሊ ኣለዎ። ዳርጋ ተወዳዲብካስ ሞ ንኺድ ዶ ሰዓት ትኣክል ኣላ ክንርኢ ገለ ኮይኑ ንሰብ ስርሑ ወንዚፉ እዩ ዝኸይድ ዘሎ። ብዘይ ልብናስ በቃ ጉዳይና ኮይኑ ኩላና ብሓደ ሰሚርና ሕጂ ርአዮ ኣብ ዓበይቲ እኳ ከምዚ ኣብቲ ሞያ ዘየለና እኳ ከምዚ ፅልዋ ዘሎስ ኣብ ሞያ ዘሎ ንኣሽቱ ወለዶ ማዕረ ክንደይ ክፀሉ ከም ዝኽእል ቀሊል ኣይኮነን። በዚ ጥራይ እውን ዘይኮነ ኣብ ዝሓለፈ እዋን ናይ ጅሮ ዲ ኢጣልያ ዓወት ሒዙ ምስ ኣተወ ዝነበረ ስምዒት ደሪዕሉ እንድዩ ኣብ ሰዓት By the way፣ ንግረ መንገደይ እዛ ጠቃር ትብል ካብ ክልተ ሰለስተ ሰባት ሰሚዐያ ኣለኹ። I think ሳጉያ ኢልኩም ኣለኹም፣ ግን እዚኣስ ክትቅየር ኣለዋ። No፣ ኣነ ኣይቅበላን እየ። Never ever በዛ ሽም እዚኣ ንቢንያም ክፅውዖ ኣይደልን እየ ኣነ። Never። ወላ ሕጂ ስለ ተዓወተ ኣይኮንኩን። ከም ቃል እዚኣ ኣይፈትዋን እየ ኣነ። So እዚ ኣብ ሕብረተሰብና ዘሎ ኣጠቃቅማ ቃላት እንድዩ፣ ግን we should never, never allow ከምዚ ዓይነት ዘረባ because this is ንዓይሲ ቅብልቲ ኣይኮነትን። Sorry። ካልኦት ድሌትኩም ርእይቶ ክህልወኩም ይኽእል እዩ። እዚኣ ክጥለ ዘለዋ ጥራይ ኮይና እያ ትስምዓኒ ንዓይ። እዚ ሓደ ካብቲ ንኣፍሪቃዊ ሕብሪ ንምፅላም ወይ ንምክፋእ ንጥቀመሉ ቃላት ስለ ዝኾነ this should never be allowed። ከም ኖርማል ጌርና ርኢና ከዓ ክንጥቀመሉ ኣይደልን እየ ኣነ። We should never allow this። ከም ሕብረተሰብ ማለት እዩ። But again እቲ ጉዳይ ነናትካ ሰብ ነናቱ ርእይቶ ስለ ዘለዎ I cannot ምሳይ ምስ ርእይቶ ናተይ ዝጠቃር ዝብል ርእይቶ ፅቡቕ ዶ ወላ ሕማቕ ትብሉ እስከ ርእይቶኹም ግለፁ። ሓንቲ ፅቡቕ ቁፅሪ 1 ጌጋ ክእሎ ኣለዎ ሓደ ፀሓፉ። ኖ ፅቡቕ እዩ ፀገም የብሉን ትብሉኻ ክልተ ፀሓፉ። እስከ ንርአ ማለት ናተይ ርእይቶ ብፍፁም ክፍቀድ ዘለዎ ቃል ኣይኮነን። እዚ ኣብ ሓደ ሰብ እሞ ኸዓ ስታር ናትና ንተራ ሰብ እውን ክንጥቀመሉ የብልና ባህለይ ኣይኮነን። ንቢንያም ንተራ ሰብ ብከምዚ ዓይነት ንፀሊም ከምዚ ፀሊም ጥራይ ከይከውንሲ ጠቃር ኢልካ ምፅዋዕ ጌጋ ክተርፍ ዘሎ ባህለይ። ሓደ እስከ ጌጋ ትብሉ ሓደ፣ ደሓን ፀገም የብሉን እንተትብሉኻ ክልተ ፀሓፉ። ያ ሓደ ኦኬ፣ መብዛሕትኡ ሓደ ሓደ ፅሒፉ ኣሎ። ትሩ ያ እዚ ክተርፍ ዘለዎ እዩ። It's not acceptable ንዓይ ብኣይ ክሪኦ ከለኹ። ያ ከምዚ ኢልና ንስበዓልና ነቲ ኩነታት ድሓር ፅባሕ ንጎ ከዓ ፀለምቲ ኢሎም ፀሪፎምና ኢልና ከዓ ነብል ይዛረብ በዓልና ከም በዓልና ኣፍ ደገ እናሓድሕድና እዚ ቃላት እዚ እናተጠቀምናሉ ንሊድያ ክከብል ኢለ ኣይኮንኩ። ንሳ ከም ሳጓ ስለ ትፈልጣ እያ ትጥቀም ዘላ። For me it's okay ንሳ ትብሎ ዘላ። But in general ንሕናስ ነዚ ነገራት እዚ ከነፍቅድ ኣይግባእን። ከም ሕብረተሰብ ሸለል ኢልና ክንኣልዮ ዘለና ጉዳይ ኮይኑ ይስምዓኒ። ዋላ እኳ ከም ልምዲ ንጥቀመሉ ኢና ተበልናሲ ከም ኖርማል ግን ክንሪኦ ፅቡቅ ኮይኑ ኣይስምዓንን እዩ ንዓይ። ከም ጆርጆስ ክትተርፍ ዘለዋ እያ። ሓንቲ ቪድዮ ክበኩም እያ ኣብዚ ለንቀነ ሄኖክ ምስ ቮይስ ኦፍ ኣሜሪካ ገይርዎ ዝነበረ ኢንተርቪው። ዝሓለፈ ዓመት እውን ኣብ ተመሳሳሊ ውድድር ተዓዋቲ ኢኻ ነይርካ። ንኽልቲኡ ብምውድዳር ናይዚ ዓመት ዓወትካ ብኸመይ ትገልጾ? እዎ ዝሓለፈ ዓመት እኮ ቁሩብ ማለት ጋንታ ማለት እዩ ቁሩብ ሓጋዚ ረኺበ ነይረ ይብል ማለት እዩ። ሎሚ ዓመት ቁሩብ ኣብ ጋንታና ኣብቲ ዝመፁ ተቐዳደምቲ ቁሩብ ኣብቲ ናይ ብጫ ማልያ ሓገዝ ኣይረክብን ነይረ። ኣብቲ መወዳእታ ካልኦት ጋንታታት ሰለስተ ኣርባዕተ ምሳይ ይተርፉ ነይሮም። ልክዕ ከዓ ኣብቲ መወዳእታ የሸጉሩኒ ነይሮም፣ ቦላታ ማለት እዩ የጥቅዑኒ ነይሮም። ብዝተኻእለኒ ግን ነቲ ናይ ቶፕ 5 ኣብ GC ምውዳእ ፀይረ ማለት እዩ። ኣብ ራብዓይ ደረጃ ወዲኤ። ቀጠልያ ማልያ ልክዕ ዓሚ ተዓዊተሉ፣ ሎሚ ዓመት ከዓ ተዓዊተሉ ማለት እዩ። ኣብቲ ናይ ዓቐበት እኮ ብዙሕ ፀቒጠ ኣይሰራሕኩን። ልክዕ ኣብቲ መንገዲ ዝመፅእ መንገደይ እዩ ዝመፀኒ ነይሩ እቲ ዝግበር ነበረ ናይቲ ቦላታ ኣብ ዓቐበት እምበር ፀቒጠ ተዝሰርሕ ነይረ ምወሰድኩዋ ነይረ ዝብል ኣለኒ። ግን ኣብቲ ናይ ብጫ ማልያ ቀንዲ ፀቒጠ ኣብኡ እየ ዝሰርሕ ነይረ ማለት እዩ። እዚ ዓወትካ ኣብ ደረጃኻ ወይ ድማ ብደረጃ ሃገር ዘውፅኦ ለውጢ ብኸመይ ትገልጾ? እዎ እዚ ፀወታ ከም ንፈልጦ እኮ ክልተ ነጥቢ ፕሮ ማለት ትሕቲ ወርልድ ቱር ዝስራዕ ቀዳማይ ደረጃ ፀወታ እዩ። ልክዕ ኣብ ራብዓይ ደረጃ 125 ነጥቢ ናይ UCI ንሃገረይ ኣምፂአ ማለት እዩ። ከምኡ ከዓ ንክለበይ ማለት እዩ። እዎ ኣብ እዚ ኮርሶ እዚ ቀሊል ኣይኮነን። ንመፅእ ኩሎም ተቐዳደምቲ ዋላ ኢን ጀነራል ኤርትራ ተመዝግቦ ዘላ ዓወት ብጣዕሚ ዓቢ ሞራል እዩ። ሽተኔ ሕተትኒ ሽተኔ ሕተትኒ ሕተትኒ እቲ ትደልዮ ወኾናልኪ ከምቲ ትብህግዮ ኣዝዝኒ ስኽፋ ይበልኪ መናለኒ። ኤልሳ ክዳነ እያ ንቢኒ ኢላ ኣብ ሶሻል ሚድያ ናታ ፖስት ገይራቶ ዝነበረት እያ። ንቢኒ ክኽብር ኢሉ ዘይፈተነ ኤርትራዊ ኣሎ ኢልካ ክትዛረብ እውን ኣዝዩ ከቢድ ደረጃ ኢና በፂሕና ዘለና። ነብሪ ጎልጎል ተሓዝን ዘይብልካ ማዕረ ዓለም ባንዴራ ሰቂልካ በዓል ዳንጋ በዓል ሓይሊ ፈረስ ኣብቲ ግጥም ኣካደካ ቢንያም ግርማይ ቀዳማይ ቢንያም ግርማይ ቢንያም ግርማይ ቀዳማይ ቢንያም ግርማይ ቢንያም ግርማይ ቀዳማይ። ትመጽእ ትኸውን። ፍሉይ መልእኽቲ ካብ ቤተሰብ ናይ ቢንያም ካብ ጓሉ ዝበፅእ ዝነበረ መልእኽቲ እስከ ስምዕዎ። ትመጽእ ትኸውን ሆፕፉሊ ቀልጢፍካ ትመጽእ ጽቡቕ ነይሩ። ተልኪኑ ኣባ። ዋ። ዋ ቢንያም ዳማ ሓቂ እንዲ ክዕወት ፍሉይ ዝኾነ ቲፌዞ እንዲዳ ዘለዎ። እዚ እንዲ ሰመይ እዚ ገለ ዓይነት ቲፌዞ። ዋው። ዋው፣ this is beautiful። ናይ ብሓቂ ደስ ዘብል ፍልይቲ ዓይነት ቲፌዞ። ጓሉ ሽማ እኳ ኣይፈለጥክዋን፣ ሽማ ትፈልጥዋ እስከ ንገሩና። ብሰላም ንፈረንሳ ኣትዮም ዝብል መልእኽቲ ሰሚዕና ነርና። ስለዚ we are very very happy በቲ ዘሎ ኩነታት፣ ኩሉ ሰናይ ነገር ጽቡቕ ነገር ንርእን ንሰምዕን ብምህላውና ካብ መጠን ንላዕሊ ደስ ዝብለና። ኣፕዴት ክበኩም ከም ወትሩ፣ ኣፕዴት ክበኩም። Let me give you one update. Give me a second. ኣድቨርታይዝመንት ኣሎ፣ ኣፕዴት ክበኩም እየ። ሽማ ትፈልጡ እስከ ድሮፕ ግበሩልና ኮሜንት። ጓሉ ንቢኒ ማለት እዩ። 25 ኪሎ ሜትር ተሪፉ ኣሎ። ያ ክበኩም እየ፣ ጽንዑ። ጀስት ጓሎም ንቢኒ፣ ንጓሉ ንቢኒ መን እያ ሽማ ትፈልጥዋ እስከ? እታ ሳጓ ናይ ቢኒ ናብ ፈቃር ቀይርዋ። ስድርኡ እኳ ኣዲኡ ክዛረቡ ከሎ ኣቦ ቢንያም ፈቃር ሰብ ምዃኑ፣ ገርሂ ጥዑይ ሰብ ምዃኑ እያ ነጊራቶ ነይራ። ጓሉ ንቢኒ ሌላና ዲኹም ኢልኩምኒ ዘለኹም? ዋ፣ ቻት እንድዩ ስቕ ኢሉ ሽው ሽው ድብል ኣበይ ኣሎ እስከ? Let's see. Okay, I think ሌይላ፣ ሌይላ እዩ ሽማ ዲኹም ኢልኩም? ሌይላና። ኦኬ፣ ሌይላ፣ ሌይላ። ኦኬ፣ ናይስ። ሶ ሌይላ ንቢንያም ቲፌዞ ኮይናትሉ ከም ዝነበረት እዛ ቪድዮ ሼር ገይሮማ ነይሮም። ገለ ዓይነት ቲፌዞ ከም ዘለዎ፣ ዋ፣ ከምዚ ተጣቅዕ ብቪድዮ እንተረኺቡ ደኣ እሞ ግድን እዩ እምበር ክዕወት ኢኻ ትብል በቲ ሓደ ክትሪኦ ከለኻ። በቲ ኮይኑ በቲ ናይ መወዳእታ ኣፕዴት ካብታ ቅድሚኣ ዘላ ጉጅለ 22 ደቂቕን 54 ሰከንድን ቢኒ ድሒሩ ከም ዘሎን 22 ደቂቕ ተሪፍዎ ከም ዘሎን ብሰላም ክውድእ ድማ ጥርጥር ከም ዘይብልና፣ ምኽንያቱ ቢኒ ጋንቱ ካልእ ዕላማ የብላን። ሕጂ ይሓልፍ ኣሎ። ኖ፣ ቢኒ ድዩ እዚ? ኖ፣ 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 ኣይኮነን። ናይ ብጫ ጋንታን፣ ጋንታ ናይ UAE ኤሚሬትስ ናይ ብጫን ምስታ ካልኣይቲ ዘላ ናይ ዮናስ ቪንጋርድን ብርቱዕ ዝኾነ ውድድርን ቅድድምን እዩ ዝግበር ዘሎ። ቢንያም ግን ሴፍሊ ይኸይድ ከም ዘሎ ኣብ ጋንቱ 21.8 ኪሎ ሜትር ተሪፍዎም ኣሎ። ስለዚ it doesn't matter ንዓና ቢኒ ብሰላም ኣትዩ ኣሎ ሎሚ። We are very happy በቲ ዝግበር ዘሎ ውድድር። ቁሩብ ትለይ ክጸኒሐ ክውድየ፣ ኣብዚኣ ዝጸንሐት እስከ ንእሽተይ ክንቅጽል። ሓንቲ ኣርእስቲ ካብተን ሼር ዘይገበርኮን ክገብሮ ዝደሊ ዝነበርኩ መልእኽታት ክንርኢ ክንፍትን ኢና። Where is another? I was trying to share with you something. Okay, እዚኣ ካብ ኤርትራ ዝመጸት ቪድዮ እሞ ክንርኢ ንግዚኡ። ትሪእዎ ኣለኹም ህዝቢ ኤርትራ ንቢንያም ክሳዕ ክንደይ ከመይ ገይሩ ይከታተሎ ከም ዘሎ። This is amazing. I hope ወላ ነዛ ስክሪን እዚኣ ሲ፣ ነዚኣ ዝሓሰቡ ሲ ናይ ብሓቂ ደስ ይብለካ። ኢማጅን እቲ ሰብ ሲ መሐጎሲ ኣርእስቲ ረኺቡ ኣሎ። ውፅእ ኢሉ ነዚ ቱር ዲ ፍራንስ፣ ኣነስ ኣብ ገዛኻ ኣብ ቴሌቪዥን በይንኻ ክትሪኦ ደስ ኣይብለንን እዩ። ከምዚ ውድድር ምስ ሰብ ተኣኪብካ ብሓደ ሆይ ሆይ እናበልካ ክትሪኦን ክትሰምዖን እዩ ደስ ዝብለካ። ስለዚ it's really really smart ነዛ ስክሪን ዝገበርዋ። ህዝቢ ኤርትራ ከማን ገለ እቶም ደቂ ኣስመራስ ቤተሰብኩም እውን ትርእዩ ትህልዉ ኢኹም በዚ ካሜራታት ናይ ዩቱብን ገለን ጌርኩም። ነቶም ኣብ ኤርትራ ዝገብሩ ዘለዉ ንበዓል ከረን እስከ ኪዱ ገለ ቤተሰብና እንተረኣና ክንብል ጀሚርና ኣለና፣ ክንቀንእ ጀሚርና ኣለና። ምኽንያቱ ኣብ ጽርግያ ኢንተርቪው እናገበሩን ገለ እናገበሩን ሲ ንገሌኹም ቤተሰብኩም የርእዩኹም ከም ዘለዉ ተረዲእና ኣሎ። ስለዚ እንኳዕ ሓጎሰኩም፣ ግን ክንቀንኣልኩም ኣይንደልን ኢና። እንኳዕ ሓጎሰኩም። ቤተሰብኩም ክትርእዩ ተኽኢልኩም ድማ ደስ ይብለና፣ ንዓና እውን ሕማቕ ኣይስምዓናን እዩ። By the way፣ እታ ውድድር ቢንያም 20 ኪሎ ሜትር ተሪፍዎም ኣሎ። 20 ኪሎ ሜትር ጠቕላላ እቲ ውድድር ንክውዳእ፣ ነቶም ቀዳሞት ማለት እዩ። ጠቕላላ እቲ ውድድር ንክውዳእ 19.9 ተሪፉ ኣሎ። በዓል ቢንያም ድማ 23 ደቂቕ ድሒሮም ከም ዘለዉ እዩ ዝብል ዘሎ እቲ ሓበሬታ። But so far ንሪኦ ዘለና ወላ ሓንቲ ቢኒ ዘምፃሉ ፀገም የለን። You have no idea። ቀሊል ነገር ክኸውን ኣይክእልን እዩ። ኤርትራ ብዘይካ ብሽክለታ ዝወዳደሩ ካልእ ዘይተፍሪ ከይትኸውን እውን እሰግእ እየ። ብዝሒ ሓድሽ ወለዶ ከምዚ ቆልዑ ትሪኦም ምሽ ብዛዕባኹ ቢንያም እየ ዝኸውን ክብሉኻ ከለዉ ቀሊል መልእኽቲ ኣይኮነን፣ ቀሊል ጽልዋ ኣይኮነን። ብዝሓለፈ እዋን ምስ ኤርቲቪ እውን ኣብዚኣ ኢንተርቪው ገይረ ነይረ ምስ ካልእ ቻነል ማለት እዩ። ኣብኡ ዘልዓልኮ ርእሲ እንታይ ነይሩ? ብራዚል ሲ ከም ሃገር ብኩዕሶ እግሪ እያ ትፍለጥ ኣብ ዓለም። ኣደ ኩዕሶ እያ ትበሃል ምሽ? ኤርትራ ከዓ ኣደ ብሽክለታ እያ ክትበሃል ድሕሪ ዝተወሰነ እዋን። እሱ ጥራይ እውን ዘይኮነ ቱር ዲ ፍራንስ ከምዚ ብቢኒ ተጀሚሩ ዘሎ ዓወት ከምዚ ኢሉ ዳኒ ዝኸፈቶ በሪ ቢንያም ከዓ ስቲናይ ዝብለሉ ዘሎ። ኣብ ዝመፅእ እዋን ሲ ድሕሪ 10 ዓመት ኣነ እንታይ ይረኣየኒ ከም ሰብ፣ ከምዚ ቱር ዲ ፍራንስ ዘሎ ሽም ተተኪኡ ዙር ኤርትራ ኣብ ፈረንሳ ዝብል ሽም ከይቅየር ከማን ስግኣት ኣለኒ። ብዝሒ ተወዳደርቲ እዞም ንሪኦም ዘለና ፕሮፌሽናል ተቐዳደምቲ ዘለዉ ንኣሽቱ ከም በዓል ሄኖክ ሙሉብርሃን፣ ናትናኤል ተስፋጽዮን ዘለዎም ዓቕሚ ምስቲ ዕድሚኦም እየ ድብል ዘለኹ እምበር እቶም ካልኦት ፕሮፌሽናልስ እውን ኣብ ዘለዎ ኣዝዩ ብሉጽ ብቕዓት ዘመዝገቡ እዮም። ድምር ናቶም ውጽኢት እዮም እውን እዚኦም። እቶም ድሒሮም ዝመጹ ሕጂ ናብ UCI ዝኣትዉ ዘለዉ እውን ብተመሳሳሊ እቲ ሓይሊ እንድዒ ገለ ዓይነት ድምር ዓቕሚ እዮም ከምፅኡ። I wish ኣብ ሓንቲ ጋንታ ጠሚሮም እውን ክሪኦም እደሊ። ኩሎም እቶም ኤርትራውያን ተቐዳደምትና ፕሮፌሽናል ኣብ ሓንቲ ጋንታ ኮይኖም ነንሕድሕዶም ተሰጋሲጎም ነቲ ዓወት ክእክብዎ፣ ብፍላይ በብዘለዎም ብቕዓት ማለት እዩ። እቶም ናይ ዓቐበት፣ ናይ ሽኳ ተቐዳደምቲ ከምኡ እውን ኣብ ሓደ ተጠርኒፎም ገለ ዓወት ከርእዩና ብዙሕ ራኢ ኣለኒ፣ ብዙሕ ትንቢት ኣለኒ። ገለ እምበር ከማን ቀሊል ነገርሲ ኣይኮነን ማለት እየ። ተቐዳዳማይ ቢንያም ግርማይ ማለት እዩ። ነዚ ብድሕሪኡ ዝነበረ ተቐዳዳማይ ፊሊፕሰን ብክንደይ ነጥቢ ቀዲሙ? ዛጊት ክሳብ እዛ ናይ ሎማዓንቲ ሕጂ ዝተወደአት ፀወታ ክንሪኦ ዝፀናሕና፣ ወላ መበል 13 ስቴጅ ከዓ ኣብኡ እውን ምስክር ክኸውን ማለት እዩ። 95 ነጥቢ ኮይኑ ኣሎ እቲ ፍልልይ። ትማል ክሳብ 107 ነይሩ፣ ሕጂ ከዓ ናብ 95 ጎዲሉ። ምክንያቱ ሎማዓንቲ ቀዳማይ ኮይኑ እዩ ፊሊፕሰን ወሲድዋ። ከም ተፃዋታይ ንፉዕ ተፃዋታይ እንድዩ ፊሊፕሰን። ንዓና ግን ወላ ሓንቲ ኣይኮነን፣ ምክንያቱ ቢንያም ኢና ኣብዚ ግዜ እዚ ሲ ዘለና። ሕጂ ስክፍታታት ዝስምዓካ እዩ፣ ነጥቢ ክወስድ ከሎ፣ ብፍላይ ናይ ሎማዓንቲ ዝነበረ ሙድ ሲ ክወስዳስ ሙሉእ ብሙሉእ ኣድህቦና ናብኡ እዩ ነይሩ። ክወስዳ እዩ ዝብል እውን ልዕሊ 90 ሚእታዊት ግምት እዩ ነይርና። እቲ ዝገብርዎ ዘለዉ ግን ክሳብ ክንዲ እዩ ኣስጋኢ እዚ ሰብ እዚ ንዖም ይረኣየካ። ማዕረ ክንደይ ብቢንያም ስጉኣት ምዃኖም ክዓጽውዎ፣ ክሽፍንዎ፣ ንኸይዕወት ክጽዕሩሉ ይወዳደቡ ኣለዉ። ንበይኑ እዩ ግን ዝጋደል ዘሎ። ወላ እኳ ከም ሓቂ ክንሪኦ ከለና ኢንተርማርሸ ከም ጋንታ ድኽምቲ ጋንታ እያ ክትሪኣ ከለኻ። ባዕሉ እዩ ዝጋደል ዘሎ፣ ባዕሉ እዩ ዝጽዕር ዘሎ። ሰውራዊ ተቓላሳይ እዩ እየ ክብሎ ዝኽእል ከማን ኣነ እቲ ዘለዎ ብቕዓት ገርመኒ እዩ። ኩሉ ብድምር ክትሪኦ ከለኻ እዚ ዝኸዶ ዘሎ ቀሊል ነገር ኣይኮነን። ኣምላኽ ጻማ ጻዕሩ ከዓ ኣይከሎን። ሓቂ ዘረባ ሰለስተ መዳልያ ክትረክብ ኣብ ሓጺር እዋን እኮ ቀሊል ኣይኮነን። ዛጊት ንሱ እውን ብመዳልያ ንሱ እዩ ዝመርሕ ዘሎ። ሓንቲ እውን ኣይከልአና ንኸውን። ሱፐር ሃትሪክ ሰሪሑ መቸም መጸና ኸውን እዩ። ፊሊፕሰን ከዓ ከም ተቐዳዳማይ፣ ንፉዕ ተቐዳዳማይ እዩ። ኣቐዲምና ንሪኦ ነበርና ብቕዓት ናቶም፣ ወላ እውን ዘለዎ ብቕዓት እንታይ ይረኣየኒ ሕጂ ናይ ቢንያም የለው ጀርሲ ተመንጢሉ ኣሎ ፖጋቻ። Okay, that's interesting. I don't know. 16 ኪሎ ሜትር ተሪፉ ኣሎ። ተሪፉ ከም ዘሎ እዩ ዝንገር ዘሎ። That might be interesting, but we will see. ሓይሊ ሲ ከምዚ ኣብ ወርቂ ተፈቲኑ እዩ፣ ኣብ ሓዊ ተፈቲኑ እዩ ወርቂ ሲ ብሉጽ ምዃኑ ዝረአ ምሽ። ቢንያም ካብ ምስ ብዙሓት ሓያላት በዓል ቫን ኣርት ቀለልቲ ተጻወቲ ኣይኮኑን ኣብ ጥቕኡ ዘለዉ ገለ። እዚኦም ናይ ሽኳ ተቐዳደምቲ እዮም። ነዚ ብቕዓት እዚ በዲሁ መሊኽዎ ምስ ኮንፊደንሱ ምስ ርእሰ ምትእማኑ ነቲ ጸወታ ክቕልሶ ምኽኣሉ ቀሊል ነገር ኣይኮነን። ልዕሊ ኩሉ ካብቲ ዘጋጥም ዘሎ ሓደ ጠቃርሲ እንታይ ክፋል ከም ቃል ቃል እዩ፣ ግን ጠቃርሲ ብኸመይ እዩ ባህልና ክኸውን ዝኽእል? I don't understand, but ርእይቶ ናትካ እዩ። ኣነ ግን ከም ባህሊ ክቆጽሮ ኣይክእልን እየ። ከምዚ ኢንሰንሲቲቭ ቃል እዩ ንሓደ ሰብሲ ነቲ ጸሊም ሕብሪ ንከተጋንን ትጥቀመሉ ቃል እዩ። ስለዚ I don't think ኣብ ሕብረተሰብና ብዙሕ ቃላት ኢና ንጥቀም፣ ከም ተራ ነገር ገለ እዩ ዝረአ፣ ግን ተራ ነገር ኣይኮነን ኣስተውዒልካ ተሪኢኻ። ሓደጋታት ከይስበረና ከይጉዳኣና ንሱ እዩ እቲ ስክፍታ። ብጥዕንኡ ክመፀና እዩ እቲ ቀዳምነት ንሕና ንምንዮ ነገር። ድሕሪኡ ግን እታ ከምዚ ዓወት ዘይንፀግብ ኮይና እቲ መዳልያ ጥራይ ኢልናስ መሊስና ቀጠልያ ምስ ኣምፀኻስ ክዕቅባኻ ዝያዳ ገሊኹም ድማ ፈቃር እያ ኢላ ትብሉኒ ኣለኹም። ኦኬ፣ ፈቃር ተኾይኑ ደስ ይብለኒ። I have no problem። ንእግረ መንገድና ግን ኣብ ካልእ እውን ስለ ዝሰማዕኩዋ ከምኡ ክብሊ እየ ነታ ቃል ተጠቂመላ። ሊድያ ተጠቂማትላ ኢልኩም ኣንጻራ ካብ ዝኾነ ከይትገብሩ፣ ኣነ ተመሊሰ ክርእያ ክሰምዓ ኣለኒ። በቲ ኮይኑ በቲ ግን ደይ ንመልሳ ኣብ ኢደይ እንድያ ደላ እታ ቪድዮ፣ there is no problem። ብቕዓት ብልክዕ ከምታ እዩ። I'm 100% sure ማለት እዩ። ናብ 100 ሚእታዊ ስምዒት ኣሎ። ውይ፣ መግለፂ የብሉን። ትሪኦ ኣለኺ፣ ህዝቢ ኣብ ዓዶም ከይዱ ስዒርዎ። ወለዶ ማዕረ ክንደይ ክፀሉ ከም ዝኽእል ሰብ ስርሑ ኣወንዚፉ። ውይ፣ መግለፂ። ብተመሳሳሊ እቲ ሓይሊ ደርቲ ዲፕሎማሲ ዝበሃል ኣሎ። ድሕሪ 87 ዓመት እታ ቀዳመይቲ ዓወቱ ቢንያም ኣብ ዓዲ ጥልያን መግለፂታት ንቢኒ ደኣ ጠቃር ብሎ ቀዳመይቲ። ፈቃር ኣይኮነትን፣ ጠቃር እያ ዘላ እዛ ቃል። ምናልባት ኣነ እዝነይ ከም ገለ ሰሚዑ ከይከውን፣ ኣነ ንዓ ንክውንጅል ኢለ ኣይኮንኩን። That's not my intention። ግን in general ንሳ እውን እኮ ውራይ ኢላ ከተኽፍእ ወይ ከተበላሹ ኢላ ኣይኮነትን ኢላ። ስለዚ እቶም ከምኡ ትብሉ ዘለኹም፣ ከማያ ኢላ ግን ኣገዳስነት የብሉን። Let's not take ካልእ ንግረ መንገደይ ነቲ ዘረባ ንኸነመቓቕር ዝበልናዮ እዩ እምበር፣ ንሳ እንታይ ኢላ ኣገዳሲ ይኮነን። ካብቲ ነዳ ሓንቲ ቃል ጠቂምና ንዛረቦ፣ ትዛረቦ ዘላ ኣዝዩ ጥዑም ብስለት ዘለዎ ታሪኻዊ፣ ድሕሪት ተመሊሳ ናይ ኤርትራ ታሪኽን ትርጉም ናይቲ ናይ ቢንያም ዓወትን ትገልጾ ዘላ ስለ ዝዓቢ ኣብ ጓል መንገዲ ኮለል እንተዘይበልና ይሓይሽ። በቲ ኮይኑ በቲ ግን ናይ ሊድያ ርእይቶ ኩሉ ጽቡቕ እዩ። That's why ድማ ክሳብ መወዳእታ ክንሰምዖ። I don't know፣ እቲ ውድድር ብጣዕሚ በርቲዑ ኣሎ ኣብ መንጎቶም ሰብ ብጫን፣ ኣብቶም ናይ ብጫ ዘለዉ ክላሲፊኬሽን ብርቱዕ ዝኾነ ውድድር እዩ ዝካየድ ዘሎ። Almost ሕጂ እኳ ኣድቨርታይዝ ክገብሩ ኣለዉ። ጽንሕ ኢለ ኣፕዴት ክበኩም እየ፣ ብኡ ጌርና ድማ ክንውድእ ክንፍትን ኢና። ብዕላማ ብእምነት ዓወት ክመፅእ እዩ፣ ሃገር ክትመፅእ እያ ኢሎም ኣብ ሜዳ ዝጠፍኡ፣ ትማል ንውሕስነት ዝጠፍኡ፣ ትማል ትማል እውን ንኣሽቱ መሳቱና ዝኾኑ መንእሰያት ነዛ ሃገር ዝተኸፍሉላ፣ እሱ እዩ ዝረኣየኒ። ቅሰኑ ኣብ መቓብርኩም ምሽ ኣሎ። እዚኦም ተወሊዶም ኣለዉ። በቃ ቢንያማት ተወሊዶም ኣለዉ። እዛ ሃገር ብኩሉ መለክዒ So 15 ኪሎ ሜተር ተሪፉ ኣሎ። ኣርባዕተ ሰባት ኣለዉ ኣብ ቅድሚት፣ ክልተ ካብታ ጁምቦ ቪዝማ ኣለዉ። EF እውን ኣለዉ። Yeah, I think ካራፓስ ይመስለኒ። But anyway ንዓና ኣገደስቲ ኣይኮኑን እቶም ቅድሚት ዘለዉ። እዚኣ ጥራይ ክብለኩም ዝደሊ። በቲ ኮይኑ በቲ ሊድያ የቐንየልና ክንብል ንደሊ። እዛ ውድድር ክሳብ ትጸንሕ ከጽንሓኩም ኣይደልን እየ፣ because it's a little bit too long። ንቢንያም ካብ ዝጸሉ ኣይኮነን። Right now 14 ኪሎ ሜተርን 14.8 ኪሎ ሜተር ተሪፉሉ ኣብ ዘሎ ቢንያም ዝርከባ ጉጅለ 23.21 ተሪፍዋ ከም ዘሎ፣ ቢንያም ድማ ምሉእ ብምሉእ ነቲ ጸወታ ዘድልዮ ነጥቢ ኣኪቡ ከም ዘሎን ነታ ቀጠልያ ድማ ምሉእ ብምሉእ ተኸላኺልላ ዲፈንድ ገይርዋ ከም ዘሎን፣ and there is nothing to worry about። ቢንያም ክሰግኣሉ ዝኽእል ጸገም የብሉን። ክልተ ውድድራት እየን ክተርፍኦ ሕጂ። And let's say እቶም ጸሎት ንገብር ጸሎት ንግበረሉ፣ እቶም ሰብ ጽቡቕ ትምኒት ትምኒትና ንግበረሉ። ካልእ ዝበሃል የለን። I'm very, very proud of this young man and yeah, it's amazing time. ምስ ዓለም ዘለና ርክብ ከምዚ ክንዕብልሎ ኢና ከማን። ዝምድናና ክነዕቢ ኢና ጥራይ ዘይኮነስ ክንዕብልሎ እዩ። እቲ ኤርትራዊ ዓቕምን ሓይልን ብላስት ዝገብረሉ ወይ ዝትኮሰሉ መድረኽ መፂኡ ዘመንና እዩ። በቃ ቅሰኑ ሰማእታትና። ብዓብዪ ከዓ ህዝቢ ኤርትራ ዝገብሮ ዘሎ ፃዕሪ ነፍሲ ወከፍ ወላዲ፣ ነቲ ስድራ ቤት ቢንያምሲ ብጣዕሚ ኢና ነመስግኖም በዚ ኣጋጣሚ። ብፍላይ ከዓ ኣቦኡ ፍቕሪ ስለ ዝፀንሖ እዩ ንደቁ ናብኡ ክኣትዉ ኣተባቢዕዎም። ሳልኡ ከዓ እዚ ኩሉ ርኢና ምሽ ነፍሲ ወከፍ ወላዲ፣ በቃ ድሌታት ወይ ዓቕሚ ናይ ደቁ ካብ ንግሆ ተረዲኡ ኣብቲ ዘድምዓሉ ክደፍኣሉ ይሓይሽ። ትምህርቲ እንዲኻ ትብል፣ of course ትምህርቲ ቀዳምነት እዩ፣ ግን ነቲ ዝያዳ ከድምዓሉ እኽእል እዩ ዝብሎ ሞያ ኣብ ሞይኡ ይሓንብስ እሞ እቲ ሰብ ባህጊ ካብ ኩሉ ህዝብና ኣነ ፍልይ ዝበለ ሓሳባት ዝህልወኒ ክኸውን ናይ ቢንያም መድረኽ ክስዕር፣ መድረኽ ክስዕር፣ መድረኽ ክስዕር ኣዝዩ ጽቡቕ እዩ። ልዕሊ መድረኽ ምስዓር ግን ቀጠልያ ማልያ ዝወስድ ኮይኑ ይስምዐና እዩ። ኣብ ቱር ዲ ፍራንስ። ንምንታይ እንተ ደኣ ኢልካኒ፣ ኣብተን ቦላታታት ኩለን ነጥቢ ከምጽእ እዩ። ልዕሊ እተን ቦላታ ነጥቢ ምምጻእኻ፣ ኣብተን ዓቐበት ደይብካ ናብ ቦላታ ደምርሓኻ፣ ኣብኡ እውን ክስዕር ይኽእል እዩ። ነቲኦም ናይ ግሪን ጀርዚ ናይ ነጥቢ ቦላታት ዝበሃሉ ንዓኣቶም ኣብኡ ክበልጾም ስለ ዝኽእል፣ ነጥቢ ካብኦም ንዓሊ ከምጽእ ስለ ዝኽእል፣ ንቀጠልያ ማልያ ፎካስ እንተዝገብር ከማኒ ኣነ ሞር ዝያዳ ክዕወት ይኽእል እዩ። ክዕወት ይኽእል ኢለ። ከምዚ ቅድሚ ሕጂ ሳጋን ቀጠልያ ማልያስ 7 8 ዓመት ወሲድዋ። ወሲድዋ። እቲኦም ስፕሪንተራት፣ ፒር ስፕሪንተራት ዝበሃሉ ከዓ ነይሮም፣ ከም በዓል ካሌብ ኤዋን ካልኦትን። ኣብቲ ዓቐበት ግን ገዲፎም ከይዱ ነጥቢ የምጽእ ነይሩ። እዚ እቲ ኣድቫንቴጅ ቢንያም ልክዕ ሒዝዎ ኣሎ ሕጂ። ከም ናይ ሳጋን ኣለዎ። ልክዕ ሒዝዎ ኣሎ እቲ ኣድቫንቴጅ። ዓቐበት ደይቡ ነጥቢ ከምጽእ እዩ። እንዳሃደመ ነጥቢ እናምጸ ድዩ፣ ኣብቲ ቦላታ ዘሎ ከዓ ኣብአን ከዓ ቦላታ እንዳገበረ ዝከኣሎ ነጥቢ እንተምጽኡ ቀጠልያ ማልያ ደይወስደሉ የለን ኢለ ግምት። ሶ ቢኒ ኦልሞስት ኣብ ምውዳእ እያ ዘላ። ሕጂ 13.7 ኪሎ ሜትር ተሪፍዎም ኣሎ። ኣብ ቢኒ ዝርከባ ድማ 23 ደቂቕን 39 ሰከንድን ድሒሮም ኣለዉ። ናይ ሎሚ ኣርእስቲ ኣብዚ ክውድእ፣ ኣብ ዝቕጽል ድማ ከምዚ ጌርና ብሓደ ክንሪኦ ክንፍትን ኢና። Thank you so much። እንኳዕ ሓጎሰና። ቢኒ ተዓዊቱ እዩ፣ እቲ ውድድር ስለተወደአ ንነጥቢ ናቱ ዝትንክፍ ኣይኮነን። ብሰላም የወዳእዮ። ኣብ ዝቕጽል መደብ ክሳብ ንራኸብ ድማ ጸጽቡቑ ይምነየልኩም። ነዚኣ እናሰማዕና ብኣ ጌርና ክንውድእ።